ረዳዝጊ ናባኻ سلام سلام ኣለኹ ኦኬይ ድምፂ ስለይኮነ ፅንሕ ንእሽተይ ርእቶ ክብ ኣብታ ናይዛ ርክብ ቴማ ተፃሒፋ ዘላ ደው ከነብሎ ዶ ንኽእል እቲ እወ ድብል እንድያ ብኸመይ ንቕይሮ ሕጂ እወ ኣነ እንታይ እየ ዝብል ሕጂ ኣብቲ ዝነበርክዎ እቲ ቀደም ናይ ሜዳ ስኩም ትፈልጦ ዝያዳ ካብታ ዝፈልጦ ኣነ እቲ ማለት ኢሳያስ ማለት ናቱ ርእሲ ዘለዎም ከዓ ኣዝዮም ብዙሓት ኣብ ኤርትራ ከም ዘለዉ ፍሉጥ ነገር እዩ ሓደ እሱ ይኮነን እሱ ጥራሕቲ ሓሳቢ ክሳይ ትገብር ድሓር እቲ ዕላምኡ ብኣቶም በቶም ታሕተዎት ክሳዕ እቲ መራሒ መስርዕ ኣቢሉ እዩ ዝገብሮ ኣነ ካብ ዝፈልጦስ ኣብቲ ሰራዊት ዋላ ከይተረፈስ ኤርትራስ ብኤርትራውያን ተመሓዲራ እያ ትፈልጥ እያ ኢለ ክዛረብ ትባዕት የብለይ ክንብለኩም እቲ ምስጢራዊ ስራሓት ዝሰርሖ ብምሉእ ኣነ ከስዕሎ ከለኹ ውሽጢ ኤርትራ ከለኹ በቶም መበቆል ናይ ትግራይ ዘለዎም ናይ ኢትዮጵያውነት ዘለዎም በኣኣቶም ሕጂ እቲ ኤርትራውስ ከም ማይነር ሕብረተሰብ ኮይኑ ውሽጢ ዓዱ ዝነብር ነይሩ እቲ ካልእ ዓበይቲ ምስጢራዊ ነገራት በኣቶም እዩ ዝገብሮ እዩ ንኣብነት ገፈፍቲ ናይ ሰራዊት ዝነበሩ ከምዚ ብክልተ ዝብሉ ወዲኦም ወይ ገለ ነጥቢ ናይ መበቆል ናይ ኢትዮጵያውነት ዘለዎም ሰባት እዮም ንሪኦም ነበርና ኣብቲ ክፍለ ሰራዊታት ዝነበሩ ሓለፍቲ ገሊኣቶም ንኣብነት ወዲ ሓፍቲ ዝበሃል ኤግዛምፕል ጩሪ ትግራዋይ መልሓሱ ገለመለ ኣዚ እንብሎ ከምኡ ጩሪ ትግራዋይ ሕጂ እዚኦም ተጋደልቲ እዮም መራሕቲ ቦጠሎኒ መራሕቲ በራጊ መራሒ ክፍለ ሰራዊተይ ወደለተ ዝብልዎ ጩሪ ትግራዋይ ምእንቲ መልሓሱ ከይስማዕ ይመስለና ኣኼባ መፂና ይፍልጥ ዝተሰው ይብልዎ ኣሎ ሶ ካብ ሜዳ ትሒዙ ክሪኦም ከለኹ ማለት እዩ ብኸመይ እቲ ወዲ ኣዚንሲ ወያነ እየ ነይረ ድሓረ ናብ ክሳይ ኣትየ ሕጂ እንታይ ክገብር ኣትዩ ካብ ወያነ ናብ ተጋደልቲ ናብ ሻዕብያ ማለት እዩ እንታይ ክገብር እዩ ዝዋሳእ ነይሩ ስለዚ ክሪኦ ከለኹ መሰረት ዘለዎ ኮይኑ ዝስማዓና ኣነ ሶ ብውሽጢ ውሽጢ እዚ መሰረት እዚ ስለ ዘሎ ነዊሕ ዓመታት ዝኸደ ሕጂ እውን ኣብ ደገ ዲያስፖራ ዘለዎ ክንሪኦም ከለና እውን ኣብቲ ኤምባሲታት ዘለዉ ብድሕሪት ዝቋፃፀሩ ነቲ ኤምባሲታት ዝበዝሑ መበቆል ናይ ትግራይ ዘሎ ብግህዶ ማለት ገሊኦም ሓንፈፅ ኣለዉ ኣይሲንክሶ ኣብዚ ብፍላይ ኮይኖም ዋላ በዓል ስዊዝ ገለገለ ዝለኣኹ ኣለዉ ክልተ ከሚት ክቡ ገለ ብውሽጢ ዝሰርሑ እቲ ኤምባሲ ዋላ ፍለጦም ግዲ ኩሉ ነገር ንሳቶም ዝገብሮ ረፊቕኻ ኢንተርኔትካ ጥዑይ የለን ረዳይ መፅእ ኣለኹ ዛሬ ኔትወርክ ሰገን ይፅንሕ ወድናትና ኤለ ዝበሃል ተርኢና ስትሮክ ዓሪፉ በሃል ካብቶም ቀንዲ ስለያ ምክልኻል ዝኽእሉ ሕጂ እቲ ዝኸይድ ዘሎ ከይዲ እቲ ብግብሪ ዝገብርዎ ዘለዉ ኤርትራስ ብተጋሩ እያ ትመሓዝ ንሕና ምናልባሽ እቶም ህግደፍ ኤርትራውነት እቶም ናይ ስምዒት ዘለዎም ወይ መትኖም ዝኾነ ገለገለ ከምዚ ክትፍትሾ ከለኹ ሕቶ እዩ ዝፈጥረና ዘሎ እንታይ ዝኸውን ዘሎ ዋላ ውሽጢ ኤርትራ ሕቶ ፈጥረና ኣሎ እንታይ እዩ ዝኸውን ዘሎ መንጎ ክልቲኦም እዚ ቅድሚ እዚ ህወሓት ሕጂ ፅምዶ ዝበሃል ቅድሚ ምምፅኡ ከምኡ ዝብል ነይሩ ፍርሒ ዝኣትዎም ነይሩ ማለት እዩ ሶ ደው ከነብሎ ብኸመይ ኣነ ናተይ ሪቶ እየ ኣነ ብቐንፀላ እየ ዝብሎ ብቐንፀላ እየ ዝብሎ ምክንያቱ ብዘይ ቅንፀላ ወላ ሓንቲ ነገር ኣይትገብር ካልኣይ እተን ውድባት ከዓ ወይ ከዓ ምንቅስቃሳት ድማ ምንቅስቃሳት ዓሰርተ ሰባት እዮም ደኣኹሉካ ናይ ግድነት ኩለን ውድባት ሓቢረን ነቲ ደው ናይ ምባል መስርሕ ክሰርሖ ማለት እዩ ኪዳን ስለዘየለካ ኪዳን ስለዘየለ ሕጂ ሰብ ኪዳን ኮንካ ንስኻ ነታ ኤርትራ ክበሃል ቅንፀላ ክውሰድ ክኽእል ኣለዎ ባህላይ ኣነ ከምረዳእ ምክንያቱ ኦልሬዲ ፖለቲከኛ ኢኻ ኦልሬዲ እስኻ ተቓላሳይ ኢኻ ስለ ህዝብን ሃገርን ደው ዝበልካ ሰብ ኢኻ ንዓኻ ኣብ ዲያስፖራ ምህላውካ ኣብ ኢትዮጵያ ምህላውካ ኣብ ጅቡቲ ምህላውካ ኩሉ ሓደ እቲ ኣእምሮኻ ሜንታሊቲ ናትካ ነቲ ሓርነት ህዝቢ ስለ ዝኾነ ነቲ ሓቂ ስለ ዝኾነ ረፊቕካ
اوكي يعني تا نتورك ورك يا ስለዚህ እቲ ናተይ ርእቶ እዚኣ ከም ካልእቲ መፍትሒ ትኩን እዚኣ ዝብል እምነት ኣለኒ اوكي وديها ولا تقارص يحزلها ስለዚ እዚ ናተይ ርእቶ እቲ ህዝቢ ከተእምኖ ሕጂ ግዜ የለን ምክንያቱ ዋላ ካብቶም ተጋደልቲ ዘለዉ ውሽጢ ዓዲ ዘለዉ ነቲ ነገር ዝፈልጥዎ ንኣብነት ሓደ ግዜ ኣብ ሚኒስትሪ ዜና ኣብ ሱዳን ዝረኸብኳ ሰበይቲ እያ ግዛ ዝኾነ ነገር ምስ ሰለስተ ደቃ ምስኪነይቲ ተጋዳላይ ሰብኣይ ኣብቲ ሚኒስትሪ ዜና ኣብቲ ናይ ሳንሱር ይሰርሕ ድሓር እንታይ ኮይኑ ሞይቱ ኣይትፈልጥን እያ መፂኦም እንታይ ይብላ ነይሩ ኣቐዲሙ ሎሚ ፅባሕ ይትበሃል ዘሎ ኣንቲ እንዳበ ይብላ ነይሩ ይብለኒ ነይሩ እያ እሳ ሲቪል እያ ድሓር ሃንደበት ንጎሆብቲ ቤት ፅሕፈት ምስ ኣተወ መእቶም ወፁ ብመጉድኡ እውን ወቂጡ ርእሱ ፀኒሑ ሞይቱ ፀኒሑ ማለት እዩ መን ቀቲልዎ ይፍለጥ እሳ ብሃጋር ሃዲማ ሱዳን ኣትያ ስለዚ መን ይቀቲልዎ ዝፍለጥ ነገር ንስባሓት ኤፕሪል ንገዛ ርእሱ መሃሮም ገዛ ርእሱ ከም ቁርቁር ብሓበሬታ ዋላ ተብ ኣሜሪካ ዝኸደዶ ከምዚ ኢሉ ካብ እስቤት ሃዲም ገለ ዝበሃል እሱ ውረ ኻነ ከም ሰማዕኩ ማለት እዩ ከይከውን ተዛረሞ ዝብል እምነት ኣለኒ ካልኦቱም ከም ዝበሉኒ ሕጂ ደው ከነብሎ ሲ እቲ ክውሰድ ዘለዎ ናይ ጅግንነት ናይ ቆራፅነት ስጉምቲ እንተዘይተወሲዱ ደው ክብል ኣይክእልኒ ምክንያቱ ብኦም ኣቢሉ እንታይ ገይርዎ እዩ ነዊሕ መሰረት ካብ ሜዳ ትሒዙ ድሕሪ ናፅነት ጀሚሩ ሕጂ ካብ ሰፊሑ ማለት እዩ ኣብ ቅድሚት ሓሊፎም ምስ ዶክተር ኣብይ ዝራዳድኡ ዘለዉ ሰባት እዚኦም ኣቐዲሞም ግእዝ ኢና ንሕና ዝብሉ ሰባት ካብ መላሓሶም ዝተረኽበ ካብ ልሳኖም ዝተረኽበ ነተን ሃገራውያን ውድባት ንኤርትራ ክዕንዉ ከበላሽው ከፀልሙ ኣብ ነፍሲ ወከፍ ሓይሊ ዝተንስኣሉ ሰዓት ኤርትራውነት ሓይሊ ዝተንስኣሉ ኣብ መንጎ ኣትዮም ከም ሃመባብ ፀባ ዝብትኑ ዝነበሩ ሰባት እሱ ከዓኒ ብኡኡ ንስቶም ኣሕዋተይ ዝብሎም ኣይደኖ እንታይ ዕላሙ ንሶም ከዓ ሕብረት ገብር ከም ዘሎ ሕጂ እቲ ሱር ዓብዩ በቂሉ ትጋረት ፍረ ንሪኦ ኣለና እቲ ኤርትራዊ ዝበሃል ግን ተጨቂኑ ሕጂ እውን ጥፍኣት ዝፅበዮም ዘሎ እዩ ፅሩይ ኤርትራዊ ንገንዘብ ዘለና ካልኣይ ቅዋም ዘፍረሰላ ምክንያት ከም ዝብልዎ 7 ወለዶ ኤርትራዊ ክኸውን ኣለዎ መራሒ ሃገር ዝኸውን ትብል እያ እዚኣ ይተሰማምዐላ ንሱ ስለዚ ኣይትረኽቦም ክኸውን ንኽእል ኣይደኖ ብኡ ይፈልጥን ግን መፂኦም ካብ ደገ እውን ከም ዝተዛረብዎ እዚ ኣብ ምሕትት ዝሰማዓክዎ እዩ ኣብ ቲቪኤር ዝነበረ ኣብ ኤርትራ ከለኹ መፂኦም ከም ዝተዛረብዎ ርእሱ ሽዑ መልስን ወይኒ ገለ ዝገይር መልሲ ክህባ ኣይከኣለን መፂኦም ተዛሪቦም ምኻ ነይሮም እንታይ እዮም ተዛሪቦም ተቃዋሚ ሰፍረሳ ማለት እዩ ብጣዕሚ ገፁ ናይ ሓዘን ክብደት ዘለዎ ይመስል ክምልሰላ ኣይከኣለን ድንን ምስ በለ እታ ፊልም እታ ቃለ ምሕትት ኣቋሪፆም ስለዚ እንታይ እዩ ዝረኣየካ እዚ ሰብ እዚ ነዊሕ ሱር ስለ ዝሰደደ እዚ ነገር እዚ ኢትዮጵያውነት ኣብ ውሽጢ ኤርትራ ምትእትታው ነቲ ሕብረተሰብ ብኢኮኖሚ ዋላ በቲ ባህሉ ዋላ በቲ ወግዑ ከማን ከይተረፈ ሕጂ ንሪኦ ኣለና ካብ ውሽጢ ኢትዮጵያ ናብ ውሽጢ ኤርትራ ኣሰሊፉ ዝኣቱ ክሳብ ነቲ ኤርትራውነት ምስ ናይጀርያ ዋላ እንተተመርዓወት ፀገም የብላን ዝብል ዓይነት ፍልስፍና እናምፁ ጦምናቱ እዮም እዚኦም ኣብ በዓል ኣሜሪካ ዝርከቡ ሰባት እዚ ሕጂ እቲ መበቆሉ ናበይ ገፁ ዝኸይድ ዘሎ ካብቲ መሰረቱ ስኻ እንተዳ እቲ ኢንፎርሜሽን ተዘይፀኒሕካ ምስ መፃ ኣይርዳእካን እንታይ ዝገብር ዘሎ እቲ እንድሕርታ መሰረት ኣላትካ እታ ምንጪ ካበይ ዝበቁል ዘሎ እንተዳ መፅያትካ ግን ይርዳእካ ናበይ ገፁ ይኸይድ ኣሎ እዚ ናይ ሜስ ሚድያ ዝገብሮ ዘሎ ውግእ ሕፅቦ ናይ ኣእምሮ ነቲ ህዝቢ ዝገብረሉ ዘሎ ካብቲ ሃገራውነት ስነ ሓሳብ ስነ ልቦና ከውፅኦ ዝገብሮ ዘሎ ማስ ሚድያ ኣብ ቲክቶካት ዝገብሮ ዝምውሎ ዘሎ ብወለታት ክሪኦም ከለና ንገዛእ ርእሱ ነቲ ኤርትራዊ ነቲ ሕብረተሰብ እቲ ይገማምዑ እዩ ዘሎ ስለዚ ሓደ ሕብረተሰብካ እንተካ ፈላሊኻዮ ሓይሊ የብሉ ሶ ኣብ መወዳእታ ናይ ዜሮ ሰዓት በፃሕና ኮይኑ ዝርድኣኒ ኣነ ክሪኦ ከለኹ እተን መፍትሒ ከዓ ኣነ ዝብለን ናተይ ሓሳብ ሓደ እታ ተወዲብ ኪዳን ክህልወካ ኣለዎ ሰብ ኪዳን ኮንካ ስኻ ነቶም ቀንዲ መሓውራት ናቱ ትብለው እንፀላ ተዘይወሲድካ ክኸልዮም ሶም ንቅድሚት ክኸልዮም ምክንያቱ እሱ ብስልጣን ኣሎ ኣጆኹም ዝብሎ
ኣብ ኢትዮጵያ ዘሎ እጆኹም ዝብሎ ኣብ ትግራይ ዘሎ ኣጆኹም ዝብሎ ኣሎ ንሱ ቦታ እዩ ዘሎ ስለዚ ምስ ዘሎ መንግስቲ ኢኻ ዝሰርሕ ሓደ መንግስቲ ምስቲ ዘሎ ዓለም ምስቲ ዘሎ መንግስቲ እያ ትኸይድ ተቃወምቲ ይኮነት እንትኸይድ ዝኾነ ውዕል ትገብር ከላ ሙሲኣ ትገብር ንሱ ውዕል ዝገበሮ ኦፊሻል ከዓ ስኻ ፅባሕ ንቦታ ኢኻ ትገብሮ ወላ ሓንቲ ትገብሮ ይትኽእል ኢኻ ከምዛ ጅቡቲ ሃይለ ስላሴ ዝሃባ ንፍራንስ ከምኡ ይኸውን ማለት እዩ ስለዚ ብኣጉ እተን ውድባት ምንቅስቃሳት ዝበሃል ኣነ ከም ኣነ እዚ ኪዳን ጌርካ ነቶም ፀረ ኤርትራውነት ክብል ከለኹ ማለት ሕጂ ምኩሕ ኤርትራዊ ኮይኑ ዘይኮንኩ ነታ ኤርትራ ትበሃል እታ መዓስ ተፈጥረት ብዘይገድስ መዓስ ተወልደት ብዘይገድስ ግን ምዕናው ዝገብሩ ዘለዉ ሰባት ብግልፂ ወፂኦም ዘለውን ዘይወፁን ዝተፈልጡን እዚኣቶም ብስርሒት መንገዲ ጥራሕ ኢኻ እንታ ክትገብሮም ትኽእል ክትኣልዮም ነቶም ተኣሊኻ ንስኻ ከምዚ ኣብነት ናይ ካልኦት ሃገራት ክወስድ ንኽእል እስራኤል ናብ ዓዶም ክመልስዋ ከለዉ እንታይ ገይሮም ንፈልጥ ኢና ነዊሕ ዕላማ ስለ ዝነበሮም ብኸመይ ኣትዮም ስቑሩብ እቲ ታሪክ ንእሽተይ ይፈልጥ እየ ንእሽተይ ካብቲ ዘንበብኮ ማለት እዩ ስለዚ ንሕና ድማ ከምዛ ዓይነት እዚ ስምዒት ሓዲርና እሞ ከዓ እናተረዳእና እዩ እቲ ነቶም ከምዚ ዓይነት ነገር ዝገብሩ ዝኸዱ ዘለዉ ሰባት ንዓኣቶም ፈሊኻ ናይ ምውቃዕ ትኽእሉ ክህልወና ክኽእል ኣሎ ጎኑ ጎኖም ተዘይከይድና ንሶም ክቅድሙና እዮም ምክንያቱ ይገብርዎ ስለ ዘለዉ ውሽጢ ዓድር ኣብ ዲያስፖራ ንገብርዎ ስለ ዘለዉ መን እዩ ብመን ይኸሃርምና ተኢልና ጉዲና ረኺብና ዘለና ምክንያቱ ካብቶም ተደምረናል ዝብሉ ኦልሬዲ ካብቶም ሕጂ ፅምዶ ዝብሉ ዘለዉ እቲ ግዳይ ዝኾነ ኣብ ደንበ ፍትሒ ብፍላይ ነፍስና ክንሕሉ ዘለና ሕጂ ተጋሪኦም ክመዓቱና ይሪኦ ስለ ዘለኹ ኣነ ተፈፀሞ ሰብ ስለ ዝፈልጥ ብኣካል ማለት እዩ ተቃዋማይ ንኢሳያስ ብእዝኑ ወጢጥ ኣነ ፍርዲ ከምፅኦ ዝብል ሰብ ናይ ብርግፅ ከዓ ከምኡ እዩ ከይዱ ውሽጢ ዓዱ ክቃለስ ዝሓስብ ዝነበረ ዶክመንቱ ዝወደቆ ሰብ ኢዳ ኮይኑ እምበር ወዲ እዩ ነይሩ እዚ ሰብ እዚ ግን ተጋሩ እቶም ኤርትራውያን ንሕና ተጋሩ ዝብሉ ግሩፕ ኮይኖም ጃስት ቫዮለንስ ከም ዝፈፀሙ ንፈልጥ ኣነ ኣብ ፍርሕን ሽቆራራን ኣትዩ ከም ዘሎ ፈልጥ ክንወቅዕ ኢና ክንዘብጦ ኢና ይብሉ ዋ ሕጂ እቶም እዚ ዓይነት ስነ ሓሳብ ዘለና ንኤርትራ ከም ኤርትራ ንቕበላ ሰባት እውን ኣብ ሪስክ ከም ዘለና ዘነፅረልካ ካይዳ እዩ ዝኸይድ ዘሎ ፅባሕ ንግሆ እቲ ሓሳብ ኣብ ውሽጥኻ ስለ ዘሎ ጥራሕ እቲ ህዝቢ ጠቢሉ ሓቢሉ ወይ ሓይሉ ስለ ዘይብሉ ተወጢጡ ኢና እቲ ነገር ዝኸይድ ዘሎ ወላ ሓንቲ ነገር ክገብር ኣይክእል እቲ ግዳይ ዝኾኑ ዘሎ ንሕና ኢና እቶም ንኤርትራ ከም ኤርትራ ንፈልጣን እቲ ፍትሒ ኣብ ውሽጢ ኤርትራ ክኸውን ኣለዎ ንብልን እዚኦም ሰባት እዚኣቶም ኢና ግዳይ ስለዚ ዋላ እንተዘይወሰድናዮ እቲ ስጉምቲ ክንወስዶ እውን እንተዘይደለና ዓቕሙ እንተሰኣልና ዋላ ናይ ምስማዕ ክእሎ እውን ዋላ እንተዘየለ ግን ከቕድሙና ምዃኑ እዚኣ ስለዚ ዝሑል ኩናት እዩ ተጀሚሩ ዘሎ ክሰሃሉና እዮም ኣብ ውሽጢ ኤርትራ እቶም ኣብዚ ኩናት ናይ ትግራይ ካብ 98 ኣትሒዙ ዋላ ኣብ ልዕሊ ተጋሩ ገለገለ ኢዶም ወስዶ ብሉ ሰባት ኣይሰኣኑ ሕጂ ኣትዉ ኣለዉ ተጋሩ ኣብ ውሽጦም እንታይ ኣሎ ርዳእና እዩ ስለዚ እሱ እዩ ዘእትዎም ዘሎ እሞ እንታይ ውሕስነት ይሃሊና ንሕና ምዞም ከም ኤርትራውያን ስለ ስድራኻ ዋላ ስለቶም ዓበይቲ ሓለፍቲ ንብሎም ፀረ ወያነ ንዓመታት ዝሰርሑ ዝተቃለሱ ሰባት እንታይ ውሕስነት ይሃሊና እቲ ኤርትራ ዝኣምን ኪዳን ኣትዩ እቲ ዝውስጥ ኣለዎ እዚኣ እታ ሶሉሽን ክትኮን ትኽእል እቲ ህዝቢ ፕራክቲካሊ ምስ ረኣየ ሽዑቡ ኣልሞስት እቲ ህዝቢ እውን ክነቅሕ ይኽእል ኣብ ሰዓት እዚ ግን ሰላም እዩ ዝመስሎ ዘሎ እቲ ህዝቢ ተማይነ ህዝቢ ፅምዶ እዩ ዝመስሎ ዘሎ ካብቲ ዝገርመኩም ኣብቲ ውሽጢ ዓዲ ሕጂ ካብቲ ንረኽቡ ዘሎ ሓበሬታ እቶም ነዚ ጎስጓስ ዝገብሩ ዘለዉ እሶም እዮም እቶም ካብ ኣሃዱ ዝወሰዱ እዮም ከዓ ዘውፅኦ ኩነታት ምስ ኮነ ዝለት ኣለዎም ናይ ኤርትራውነት ብክልተ ዝውለዱን ካልኣይ ከዓ መበቆል ገለ ዘለዎም ናይ ኢትዮጵያውነትን ካብ ኣሃዱ ንሕና ከለና ዝከረኒ ስሒቦም እዩ ኣውፂቦም ብምሉኦም ኣውፂ ኣብቲ ትካላት ናይ ስለያን ናይ ምምሕዳርን እዩ እትይቦም ብኣቶም እዩ ዝግበር ዘሎ እዩ ብኣቶም ኣብቲ ውሽጢ ሰራዊት ንሳቶም እዮም ዝለዓለ ፅሑፍ ስለዚ ንዓይ ኣብዚኣ ክዛዝማ እዚ ዝብል እምነት ኣለኒ
ወዲ እየ ዘሩ ثانك يو ረዳኢ ብዙሕ ነጥብታት እንዲኻልዒልካ ግን ክንሪኦ ዘለና ሕጂ ንምሳሌ ተጠቓሊሉ ኢሳያስ ብምልጋስ ይክፍታሕ ዝከኣል ኢልካ ኢኻ መሊስካ ኣለናታ እንታይ ይገበር ወይ ብኸመይ ይሕከም ብኸመይ ዕገት ኢለ ኣብቲ ርእስቲ ዘቕረብኳ ማለት እዩ ግን ሕቶ የልዕል እዩ መን እዩ እቲ ንኢሳያስ ክዓሊ ዘለዎ ሓደ ዝሓረቐ ኤርትራዊ እዚ ብምቕፃሉ መደባትና ምፍሻሉ ኣይተርፎን እዩ ስለዝኾነ ባዕልና ነልግሶ ኢሎም መቐፀልታ ናይቲ ምልኪ ዝመፁ ወይ ከዓ እቲ ሰራዊት ጉዳይ ሽግር ህዝቡን ሃገሩን ሽግር ነብሱን ርኢኡ ክንፃወሮ የብልናን ኢሉ ክለዓል መስጉምቲ ክወስድ ሰለስተ ምርጫታት ይረአየኒ ናይ ሰለስቲኡ ምርጫታት ግን ዘይተወደበ ስጉምቲ እንተደኣ ኮይኑ እቲ ዝስዕብ እንታይ እዩ ትኩሉ ዘዛርበና ናይ ውድባት ወይ ዝተፈላለያ ናይ ቃልሲ ማዕከናት መደበራት ዋትኤቨር ብዛዕባ ፅባሕ ድሕሪ ውልቀት እዚ መልክ እዚ ይሓስባ ዶ ኢልና ክንሓትት እንተጀሚርና ኣነ ኣይሓስባን እዩ ዝብል ምክንያቱ እቲ ሓሳብ ዝትግበረሉ ኣገባብ ወይ መስርሕ ስለዘየለ እቲ ሓሳብ ክትግበረሉ ዝኽእል መስርሕ ከዓ ሓቢርካ ኣብ ምውዳቕን ኣብ ምስራሕ ዝተረጋገአ መሰጋገሪ መንግስትን ክንደብ ስለዘይረአ ስለዚ ቶታሊ ኣብ ፍሹል ዝኾነ ክሳብ ሕዛ ሕጂ ዘለናላ እዋን ዝተዓወተሉ ወይ ዝተዓወትናሉ ነገር የለን ስለዚ ናብ ምንታይ ክወድቕ እንተልና እቲ ሰራዊት እንተደኣ ተላዒሉ እሞ ስጉምቲ እንተደኣ ወሲዱ ካብኡ ጨንፈር ንመን እዩ ከምፅእ ዝኽእል ባዕሉ ስልጣን ክሕዝ ተኽኢሉ ንቕሓት ዘለዎ ኣመራርሓ ናይቲ ምእላይ እንተልይዎ መሰጋገሪ መንግስቲ ተቆፃፂሩ ኣብ ዝተወሰነ እዋን ናብ ሲቪላዊ መንግስቲ ህዝባዊ መንግስቲ ከሰጋግር ይኽእል ማለት እዩ ብኡ ደረጃ ዝረአ ከዓ የለን እቶም ዝተረፉ ክልተ ኣሉታዊ እዮም ምክንያቱ ሓደ ሰብ ኤሊሚኔት ስለ ዝገበሮ ንሱ ሃኒፁ ሃንዲሱ ንዝተትዖ ምልኪ እሱ ብምልጋሱ ይወድቕ ማለት ኣይኮነ ምክንያቱ እቲ ሓይሊ ኣብ መን ከም ዘሎ ኩሉና ንፈልጦ ኢና ንነብስኻ ምክልኻል ንረብሓኻ ኣብ ምክልኻል ዝተተትዐ ውጅለይ ሳልሳይ ዝበልኮ ባዕላቶም ንኢሳያስ ሶፍት ላንዲንግ ሂቦም ኣልጊስና ያለና ኢሎም እንታይ ኢሎም መሰጋገሪ መንግስቲ ሰሪሖም ህዝብና ናቱ ጉዳይ ናቱ ስልጣን ክሰርሕ ናብ ሲቪላዊ ምምሕዳር ክመሓላለፍ ናብ ምርጫ ዘእትውዎ ይኮነን ምክንያቱ ተሓታትነት ስለ ዘሎ ምክንያቱ እንታይ ኢለ ነይረ ኢሳያስ እቲ ሃንዳሲ እዩ
እቶም ንሱ ዝሰርሖም ከዓ ፈፀምትን ኣፈፀምትን እዮም ኢለ። ስለዚ እዚ ኩሉ ኣብ ግምት ብምእታው ንሕናቶም ኣብ ዲያስፖራ ንቃለስ ኣለና እንብል ብወገንና ንሕና ከም ንጋባእ ህዝቢ ከነጋብእ ንምህር እቲ ህዝብና ነዚ ኣልልዩ ክዳሎ ክበቅዕ እዩ። እቲ ካልእ ፖለቲካዊ ውድባት ወይ ሰልፍታት ክቐውም እንከሎ ስልጣን ንምሓዝ ከምቲ ኩሉ ግዜ ንብሎ ማለት እዩ። ፅቡቕ ባት እታ ስልጣን ክሰርሓላ ትኽእል ሃገር ናብ ህዝቢ ከይመለሰ ካብ ዝምልክት ከይመንዘዐ ናብ ስልጣን ክወዳደር ኣይክእልን። ተዘይኮይኑ ካብ ውሽጦም ሓንቲ ሓየላ ወፅያ ከምዚ ዝዋግእሉ ዘሎ ንሕና ንበዝሕ ንሕና ንሕየል ወንታይ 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 ወፅያ ናብ ካሊእ ዓይነት ዲክቴተርሽፕ ዲስተርባንስ ከተእትወና እያ ማለት እዩ። ስለዚ እዚ ቀናጢብካ ምስርሑ እዩ ዘሸግረና ዘሎ። ኩሉ ግዜ እንታይ ንግበር ከመይድና ንልግሶ ኢልናስ ኣብ መደብ ምእታው ካብቲ መደብ ከዓ ነቲ መደብ ኣብ ምትግባር ምስራዕ ክንበፅሕ ስለ ዘይካልና እዩ። እንተደጋገምናዮ ንሰርሖ ኮይኑ ስምዓና እንተኮይኑ ካሊእ እዩ። እንተዘይኮይኑ ብየማን ትምፃእ ብፀጋም እንታይ ንግበር እያ እታ ሕቶ። ሕጂ ኢልና ኢልና እንታይ ንብል ዘንውድባት እዚ ተኾና እዚ ምንቅስቃስ ከምዚ ተኾነ ባህዱራይ በዚ ከምዚ ዝገብር ዘሎ ብልጌድና ሓመዶ ከምዚ ዝገብር ዘላ እናበልና ኣብ ኤቫሉዌሽን እንተኣተና እንተተኻታዕናን ኣብ ምእላእ ኢሳያስ ኮንትሪቢዩት እንገብሮ ነገር የለን። ሶ ነቲ ዕቁባይ ዘቕረቦ ርእይቶ መልሲ ክህብ ፀኒሐ ምስኡ ከዓ እሞ ብከምዚ እንተተኣልዩ ከሳዕቤናቱ እንታይ እዩ ዝኸውን ኣበይ ዘብፅሖን ህዝቢ ኤርትራን ንሃገር ኤርትራን ዝብል ከዓ ረዳእ ክምልሰሉ ፀኒሐ ማለት እዩ። ካብዞም ኩሎም ዝሐሹ እቲ ዝሳቕ ዘሎ ሰራዊት ኤርትራ ህዝቡን ኣሕዋቱ ኣሓቱ ኣብ ድፋዕ ምስኡ ዝሳቀዩን ዝሳቀያን ዝሞቱን ዝኸፍሉን ዘለውን ዝበታተኑ ዘለዉ ፍቆድ ዓለም ንምድሓንን ተመሊሶም ሃገሮም ክሃንፁ ምእንቲ ክኽእሉን ተወዲቡ ቁም ነገር ክሰርሕ እንተኽኢሉ ንኩሉ ክቅድሞ ክእል እዩ። ስለዚ ከዓ ንሕና እቲ መልእኽትና ክንልእኽ ከለና ክበፅሖ ክኽእል ምእንቲ ወላ ብትሕቲ ዝኾነ ይኹን ምቁፅፃር ክበፅሖ ክኽእል ምእንቲ እዩ። ወላ እውን እዚ ግንባር እንተዝስራሕ እንታይ እቲ ምርጫና ኢሉ እኮ እዩ ንቅድም ከውግዕ እቲ ምርጫና እንታይ እዩ? ሰላማዊ ፖለቲካዊ ዘቃልስ ውደባ ናይ ህዝብና ንሕና ከዓ ክንመርሖ ብካሊእ ሸነኽ ኖ ኣይከኣለኒ ብከምዚ ከምታ ንሱ ንህዝብና ብኣፎሙዝ ሒዝዎ ዘሎ ንሕና እውን ብኣፎሙዝ ክንገጥሞ ኣለና ዝብል እንተኮይኑ ክልቲኡ ፖለቲካን ብረትን ተዋሂዱ ኣክቹዋሊ እቲ ፖለቲካ ሊድ ገይሩ ነቲ ብረታዊ ኣገባብ ቃልሲ ክመርሕ ክውድብ ዝኽእለሉ መገዲ ክሰርሕ ይኽእል። ግን ኣብቲ ሓባራዊ መቃለሲ ባይታ ምስ በፃሕካ ዝለዓል ጉዳይ ከዓ እዚ ክንፈጥር ኣይከኣልናን ባሻይ። ኦኬ ቴንክ ዩ። እዚኣ ከምታ ዕቁባይ ዝበላ ብቀዳማይ እውን ኢምፖርታንት ዝኾነ ክተዓልዕ ኢልና ነርና እንዲና ግን ኣብ ምንታይ ኢና ዘይተዓጋገብና
أبتي زرائك نعسماني لا نوتروني أنا لحظنا مثلني أنت أيتي تي نعخ هذا الرأيك سيناريو سقطهم متأخر سي exactly yeah اسماعيل والنير أتريرون حاتيسوا مالتيو تأثرت كسيناريو نحن كلاتنا أتم بهنا لنا بزي أمن قد تخدك بزي أمن قد تخدك بزي أمن قد تخدك إلنا أتم بهنا لنا حجي إذا خير زول صمدتات كأني كلها نها حدا جينا هم هانو كأني دارجة كلاتنا نريء لنا إلنا تدارينا تمالا بحوارون نسو زعينوتو مجلسي نهم نيرنا مالتي وقالينا صلال نبليلنا بايتو نبليلنا لفنت نبليلنا سراتيت بزيغاوي مزقبا غيرنا كوميشن ناي مزقبا فتيرنا الحراينا وحدا ناي أمرار حاخن ساقر إلنا خالق ناي መንግስት ግዳም ዝብል ከም በዓል ጂአይ ጋቨርንመንት ኢን ኤግዛይል በብዓይኑ ቶም ወላ ናይ በዓል ባዱራይ ተዓንቶ ተቐስክዎ ከምኡ እውን ሕጂ ኣብዚ ቀረባ እዋን ዝመፀ እቲ ኩሉ ሰብ ነዞም ቆልዑ ንሓግዞም እንዳለ እዝኒ ሰብ ገፅሙን ዝፀንሐ ሙዚቃታት ኩሉ እውን እዚ እውን ዋላ ምስ ኩሉ ጉድለታቱ ክድግፎ በልቶ በሉ ካልኦት ተመሊሶም ሕጂ በቃ ዳርጋ ስደሚሞም ማለት እዩ እቲ ኣብ ኣዲስ ኣበባ ተወስደ ባዕሎም ቶም ግሎባል ናይ ብርጌድና ሓመዱ ኸማን ናትና ኣይኮነን እዚ ንሕና ንኽተሎ ኣይኮነን ኢለ ወነናዊ እዩ ገለታት ኢሎም ነቲ በዓል ውፉይ በዓል ክሳይ ዘበልዎ ይሃርሞ ኣለዉ ማለት እዩ ሕጂ እቲ ኩነታትና ኣብ ከምዚ እዩ ዘሎ ሕጂ ፅምዶ ክትሰርሕ ከለካ ኣብ ካልእ ኣዘራርባ እታ ፅምዶ ስምሕትነት ምፍጣር ኮይና ቀብልቲ ክትከውን ከላ تمال خمان أنا أقول ولا ودش مرام قنون انتهت قبرها محزنة يا مخم يتتقبرها أما تقباري زلة تشقر إيلو النسو تقامو الداتا تزاربها نيرا سلازي نساء خبيرات النازل لحجي هو ماني محجي عقبايسي نات كان نايردا أن حجي دارقات مساسالة أساسي الصغيري نات سرعة نسل كوري أنا نبعليون كومي صحفو له صحف كله كليبس አለው ናና ናብ ካልእ የማን ፀጋሚ በዝሓና ኣሎ ኣዘራርባና ሪዳንዳንት ልሲ ነብዝሖ ኣለና እቲ ሼሪን ናይ ታይም እዩ ማለት እዩ ሕጂ እቲ ሼሪን ናይ ታይም ሲ ብዛዕባ ኢትዮጵያ ብዛዕባ ዛብዛ ናይ ትማል ቅድሚ ትማል ከማን ሼር ዝገበርኩ ኣብ እንግሊዝ ተፃሕፈት ነገር ሕፅር ዝበለት ኣላ ማለት እዩ ኣብ ፌስቡክ እቲ ሼሪን ናትና ሲ ይበዛሕ ኣሎ ናብ ካልኦት ሪዳንዳንት ክኸውን ኣሎ ማለት እዩ ሕጂ ብካልእ ኣዘራርባ እንታይ ማለት እየ ከምዛ ዕቁባይ ትብላ ዘለካ ኣድህቦና ብዝያዳ ናብ ስርዓት ክኸውን ኣለዎ ሕጂ ብፍፁምነት ኣይኮነን ግን ንሱ ክኸውን ዘለዎ ምክንያቱ ብፍፁምነት ንሕና ንበይንና ኣብ ዓለም ተፈጠርና ሰባት ኣይኮንና ምትእስሳር ክህልወና ኢና ይግድን ሕጂ ከምቲ ኩላትና نتعاطف ዘለና ገለ ምትዕፅፃፍ ከድልየካ እዩ ባህላ ድርቅ ኢልካ ናብ ኢሳያስ ጥራይ እንጠመት እንድሕሪልካና እቲ ዝምድናታት እሱ ዝገብሮ ድማ ክንርስዖ ኢና ማለት እዩ ንሱ ድማ እንታይ ማለቱ ከም ምዃኑ ክንጠቅስ ይግባአና እዩ ንሱ ክንትንትኖ ክንፈልጦ ይግባአና እዩ ምክንያቱ ድማ ነቲ ህዝብና ክንምህሮ ክነረድኦ ከለናሲ እዚ እኮ እዩ ዝገብር ኢሳያስ ክንብል ክንክእል ኣለና እንተ ደኣ ክንማርኾ ኮይና ነቲ ክገብር ክእል እዩ ንብሎ ህዝብናን ሰራዊትና ናብ ውሽጢ ዘሎን ተደኣ ንሱ ዓጊቡ ክሳይ ክብል ኮይኑ በቲ ዝፈጥሮ ናይ ሓደ ክምህር ዝኽእል ምሕዝነት እሞ ከዓ ቀፃልነት ዘለዎ ምሕዝነት መልእኽቲ ተመሳሳሊ መልእኽቲ ክህብ ዝኽእል በዓል መን እዮም ክመሓዘቡ ኮታሲ እታ ፅምዶ ትበሃል ነገርሲ ነዛ ትብላ ዘለካ ዝገብርዋሲ እንታይ እዮም ክገብርዋ ስኢልና ንኢሳያስ ድፈቱ ሰብ ዘሎ ይመስልና ዳርጋ ኩሉ ሰብ ዋላ ኢትዮጵያ ዘሎ ዋላ ኤርትራ ዘሎ ዝፀልይዎ እዩ ካብ ንፀልኦ ገሌና እሞ ከዓ ኣብ ሜዳ ከለና እውን ንፀልኦ ነርና ኢና ምክንያቱ ንሕና ክናፍቆም መዓስ ኢና ንረኽቦም ኢልና ክንከይድ ከለና ንሳቶም ግን ፈፂሞም ከም ሸይጣውንቲ ገይሮም ርኢና ነይሮም ብረት የልዕሉ ነይሮም በዓል ዘየሱስ እኮ ኣብ ካርንሽን ዝቐንፀሉ ብጣዕሚ ብርቱዕ ዝኾነ ኣነ ፀቢቐ ዝፈልጦ ኣብ ማዓስከር ፍፁም ከነብር ከለና ኣብ ዓስከር እብራሂም ዓብደላ ተድሪብ ክንገብር ከለና ከም ካድር ዝነበረ እዩ ነይሩ ብጣዕሚ በልሕ ዝኾነ ወዲ ገርመካ ነገር ብጣዕሚ ሕጂ ንዕኡ
ዴሞክራሲያዊ ርእይቶታት ክዝርግሕ ከሎ ከም ካድር መጠን ምንጥላብ ኢሎሞ ማለት እዩ ኣብ ካርንሽን ማለት እዩ ንበዓል ክብሮም ኣብ በዓል ማይ ዕደጋ ምንጥላብ ኢሎሞ ዕዳጋ የስ ስለዚ እዚ ዓይነት ኣገባብ ትምህርቲ ዝነበሮም ስለ ዝኾኑ ንዓና እውን ኣብ ካርንሽን ኣብ ሽማንጉስ ላዕላይቲ ታሕታይ ተራኺብና ከማን ምሳና ናይ ዩኒቨርሲቲ በዓል ገዛእ ነይሮም ዝነበሩ 3-4-5 ንኸውን ነርና ምስኦም መዓስ ኢና ንረኽቦም ኢልና ኮፍ ምስ በልና ርኢ ምስ ኣቦልና ዘይጠቅም ዘረባታት ክንዕሊ ተጀመር ኣይ ዓማ ሕጂ ከዓ ነዚኦም ሒዛትልና መፅያ ከዓ ነዚኦም ከዓ ምፅያትልና ኢሎም ከምቲ ጨርቂ ገይሮምና ከም ስርዓት ምስኦም መማህርቶም ዝነበሩ እዮም ደቂ ዩኒቨርሲቲ እዮም እቶም ገሊኦም በዓል ገዛ ሕድጎ ማለት እዩ ግራጅዌትስ እዮም ይብለካ ዘለኹ ስለዚ እቲ ተምፅኦ ዘለካ ፀሊእና ኣይኮና ኣነ ፀሊአ ይኮንኩን ኣነ ዝዛረበካ ዘለኹ ዕቑባ እዩ ግን ምሕዝነትካ ክትፈጥሮ ከለካ ከመይ ጌርካ ትፈጥሮ እሞ ንገረና ኣነ ነጊረ ኮንሲስተንት ዝኾኑ ሳስቴናብል ዝኾኑ መሓዙት ናብ ስርዓት ዝጠመቱ ንካልእ ክመዝኑ ከለዉ ድማ ብሓባር ኮይኖም ዝመዝኑ ነቲ ታይም ሼሪንግ ከዓኒ ነቲ ከመይ ገይሮም የከፋፍልዎ እቲ ማጆሪቲ ናብ ዓዲ ዘድሃበ እቲ ካልእ ከዓ ፈቲኻ ከይፈቲኻ ዝመፀካ ዝምድናታት ብሱዳን ዘሎ ብኢትዮጵያ ዘሎ ከዓ እቲ ኢሳያስ ዝገብሮ ነገራት ድማ ምስኡ ተኣሳሲርካ ክትመዝን ትግደድ ስለ ዝኾንካ ኢንተርኮኔክሽን እዛ ዓለም ከዓ ብዘለናያ ግዜ ስቑኢልካ ክንዲ ኩዕሶ ኮይና ኣላ ኩሉ ኣብ ሓደ ኮይኑ ንሱ እዩ እቲ ንዓለም ኣናጊዕዋ ደሎ ሕጂ ናይ ትራምፕ ትሪኦ ኣለካ ባዕልካ ማለት እዩ ነዚ ትሪኦ ዘለካ ኩነታት ንዓና እውን ኣይፀልወና ነቲ ኢኮኖሚ ዓለም ተኣሳሲሩ ስለ ዝኸይድ ንዓና እውን ክትንክፈና እዩ ስለዚ እቲ ታይም ሼሪን ኢና ክንዲዚ ኣሎኬት ክንገብር ከለና ክንዲዚ ተተዛሪብናሉ ይኣክል ክንዲዚ ንስኻ ትዛረብ ክንዲዚ ንስኻ ትዛረብ ተባሂልና እቶም ክንረዳእ ንኽእል ኣካላት በዓል መን እዮም ነታ ምሕዝነት ክፈጥርዋ ዝኽእሉ ንብል ምክንያቱ እዚ ትሪኦ ዘለካ ኩሉ ዝዘርክቦ ኣይሰርሐን እንድሕር ዘይሰርሐ ሪኤቫሉዌት ክንገብር እሞ ድሓር እንታይ ዓይነት ምሕዝነት እዩ ደልሊ ዘሎ ማለት እዩ ኣብዚ እዋን እዚ ስቴት ኦፍ ኮንፊዥን ኣብ ስቴት ኦፍ ኮንፊዥን ዝእቱ ነገራት በዚሑ ኣሎ ስለዚ እንታይ ዓይነት ርቕቕ ዝበለ ከነብር ኣለና ድሓራይ ታሪክ ድማ ታሪክ ኢልና ክንድርብዮ ክስድዎ ንኽእል ኣይመስለንን ምክንያቱ እቶም ሊቃውንቲ ካባና ዝበልፁን ብዙሕ ዝመራመሩን ኣካላት እውን ባዕልካ ትከታተሎም ኢኻ ባህላ እየ ኣነ ትከታተል ኢኻ ባህላ እየ ከም በዓል ሓራሪ ትሪኦም ኣለካ ሂስትሪ ኢዝ ኖት ኦንሊ ኣባውት ዘ ፓስት ኢሎም ሓቆም ከዓ እዮም ድሓር ምስ ሰማዕናዮም ኢትስ ኦልሶ ኣባውት ቼንጅ ኢሎም ብዛዕባ ለውጢ ከዓ ኢሎም ለውጢ ክትገብር ተደሊኻ ታሪክካ ከተንብብ ማለት እዩ ለውጢ ክትገብር ተደሊኻ ታሪክ ኣቃላልሳና ናይ ተጋድሎ ሓርነት ኤርትራን ከመይ ጌርና ከም ዝዓነናን ከመይ ጌርና ከም ተሸነፍናን ክንምርምሮ ክንደሊ ኢና ምእንቲ ከይንደግሞ ተደይ ኮይኑ ከምኡ ክንደግም ኢና ከምኡ ክንገብር ኢና ማለት እዩ ስለዚ እታ ናትካ ኣባሃላ ምስ ምሕዝነታን ምስ ከዋፅእ ዝኽእል ሳስቴናብል ፍሬንድሽፕን ክፍጠር ዝኽእል ምሕዝነትን ወይ ከዓ ናትካ ዝኾነ እንተ ክንቅበሎ እንተ ክነፅጎሲ እቲ ምርጫ ናትካ ምፅኣዮ ንምፅላእ ንኢሳያስ ኮይኑ ግን ወይ ቅድሜኻ ወይ ማዕርኻ ንፈልጦ ኢና ፀሊእና ካብ ንፀልኦስ መዋዕላት ኮይኑ እዩ ማለት እዩ ከም ዝብለካ ዘለኹ እዩ ኣብ ቀደም ሒዝና ዝፀላእናሲ ኣለና ማለት እዩ ስለዚ ንሱ እኹል ኣይመስለኒ እቲ ምፅላእ ንኢሳያስ ናብኡ ምድሃብ ጥራይሲ ኣድሂ ካብ ነድህብ ናብኡሲ ንሱ ዘይረብሕ ከምዃንስ ተቃሊስናሉስ ተፈላለዩናሉ ከማን ከምቲ ዝበልኩኻ ኣብ ነንሓድሕድና ከማንሲ ክንፀልኦ ፀኒሕናስ እንደገና ፈቲናዮ ገለና ማለት እዩ ስለዚ እዚ ሽግር እዚ ተፈጢሩ እንደገና ኣብቲ ምዕባለ ማለት እዩ ሕጂ እውን ከምኡ ኢና ኮይና ዘለና ኣብ ከምኡ ተመቃቂልና ኣብ ትግራይ ዝፀመተ ቃልሲ ምስኦም ተሓባቢርካ ቃልሲ ምስ محمد من يعتبره مع كلام منقسنا إثيوبيا تحابير كقالسي مس إساياس تحابير كقالسي نقول أو ندت قدر نداول كان دم خانقة إذا كله شجرات سفت يروح حج خا نهلا أبكر معيننا دكني له حجي what is your proposal genuinely نسخة بزي أنت خلينا خنعوتنا نغير كان مرهم ما هبنا شعو ويكن قبلعنا ويكن نسقعنا نساعتها تصبق كتعنير بقدام عيد بالكايو إنه عثمان كمان قربنا له ومون السلمة قرب إريتيتد كوينو كم زد دفرنا مسيلو من البات دفرت هاي دفرنا نقول هاي لك على كل خيليو سلمان تاعيو مستي تزارب وزلها خرطات حيث كات تزارب كلها أترير كات تزارب تخيل كسيل كات تزارب تخيل إذا في اللياتنا تيون كله يخيلي أبت مسج أو هذا أو حالي في تلفون أنت دفرسب أي نبرن شعوب وانتي
ብኸምኡ ክዓፅኦ ግን ደልዩ ንሱ ማለት እዩ እምበር ንሕና ኣፅንዓዮ ዝነገር ዝሞ ኣፅኒዕካ ምፃና ኢና ኢልናዮ ንሱ ግን እንደገና ናባና ደርቢዎ ማለት እዩ ዝኾነ ኮይኑ ንዓኻ ኣነ ዝሓተካ ሕጂ ንዓኻን ከመኻ ዝኣመሰለ ክሳብ ይረኣያ ዘለዎን ወላ ንረዳኣ እውን ጭምር ንክልቴኹም ተመሳሳሊ ስለ ዝኾነ ትታይ ትበሃልኩም እንታይ ኣታ ሲናርዮናትኩም እንታይ ዓይነት ኣላያንስ ክትፈጥሩ ትደልዩ እዚ ካልእ ኩሉ ርኢኹም ኣለኹም ኣይዓገብኩሙን ከዓኒ ከምዚ ዝርዳእኒ ዘሎ ስለዚ ካብዚ ዓገብኩሙን ሲ እንታይ ተቐምጡልና ንሕና ክንፈቶ ወይ ክንፀልኦ ክንድግፎ ወይ ክንነፅጎ ሲ እንታይ ተቐምጡልና ንሕና ሂብና ኣለና ኣነ ሂበ ኣለኹ ማለት እዩ ምስ ከማይ ዝኣመሰሉ ሂቦም ኣለዎ ማለት እዩ እዚ ከምዚ ገይርኩም ድሕሪ መፂኹም እቲ ክትዕ ቁርብ ክመውቕ ክእል ናይ ምሕሳብ ዕድል ክህበካ ክእል ክትመራመር እንደገና መንገዲ ከፍተልካ ክእል ሓቆም እዮም ባብዚኣሲ ተሓሰብካ እስከ ዝዓኻ ንረኣያ ከብለካ ክእል ወይ ድማ እዚ ደኣ ከምዚ እንድዩ ኣይከውን ኢልካ ዘይትቕበሎ ክኸውን ይኽእል ይቕናዕ ኣይቕናዕ ፅቡቕ ኹን ኣይኹን ዘገድስ ኣይኮነን ርእይቱኡ ክህብ ሰብ ወዲ ሰብ ግን መንገዲ ኣቬኒዩሲ ክነግረካ ክሕብረካ ክኽእል ክበቃዕ ኣለዎ ኣብዚ ሽዑ ንሱ ፕሪፈራብሊ ክትነፅጎ ወይ ከዓ ትቅበሎ ትኽእል ባህላ እሞ ኣብኡ ንምንታይ ትተሓባበር ዕቑባይ ቀኒየለ ታንኪዩ ባሻይ ንሕና ካብ እውን ካብ መቃለሲ ፕላትፎርም ካብ ሰራሕናሉ ግዜ ጀሚሩ ቃልስና ቃልሲ ህዝቢ ምዃኑ ምስ ከማና ቃልሲ ህዝቢ ዘገድሶምን ምእንቱ ክቃለሱ ድልዋት ዝኾኑን ምንቅስቃሳት ሓቢርና ክንቃለስ ኢና ተበጊስና ማለት እዩ ኣብቲ ዕላማና እውን ንሱ እዩ ዝቐርብ ጀሚርና ኢና ግን እቶም ከምኡ ዝበሉ ውድብ ክስራሕ ስለ ዝደፍኡና እኖ እኹላት ውድባት ኣለዋ ንኤርትራ በተሓሳስባታት ይኹን ብኣወዳድባ ካብኡን ላዕሊ ዘድልየና ኣይኮናን ንሕና ህዝብና ጉዳዩ ኣላልዩ ጉዳዩ ዝሰርሓሉ ደረጃ ክበፅሕ ይቃልስኒ ኢልናቲ ካብ መሰረታት ካብ ታሕቲ ናብ ላዕሊ ዝብል ኣብ ከከተምኡ ባይቶታት እናቆማ ዝዓበየ ህዝባዊ ባይታዊ ምስራሕ ክበፅሓ እሞ ቃልሲ ህዝቢ ክድልድል እዩ እቲ ጉዳይና ሶም ካብ ላዕሊ ስትራክቸር ሰሪሖም መፂኦም ኣይከውንን ተፈላለዩና ማለት እዩ ድሒሩ እውን ካልኦት ብከምኡ ቀሪብና ግን በቲ ዝተበገስናሉ ሓቢርና ዝተበገስናሉ መገዲ ኣብ ክንዲ ዝኸይድ ካልእ ኣቕጣጫ ሒዙ ምስ ፖለቲካዊ ድባት ማይክ ከፊትሎ ሓደ ከፊትካ ኣሎ ማይክ ዝብል እናኾነ ስለ ዝኸደ ክትግብር ኣይትኽእልን ስለዚ እንታይ ዝብል ዘለኹ እቲ ንብሎስ ብኸመይ ነተግብሮ እሞ ኣብዚ ዝቐረብካዮ ኣቕጣጩ እናቐየረ ብዝኸደሉ ተኣሽሙ ዝኸውን ትዕንቀፍ ማለት እዩ ኣብ ውሽጥና እውን እንተኾነ ምስ ካልኦት ውድባት ፖለቲካ ውድባት ወይ ሰልፍታት እንተዘይኣተና ኢሎም ናብ ዝመቀሮም ወስድና ፈቲኖም ኖ ናትኩም ነፃ ኢኹም ትኸዱ ህዝባዊ ቃልሲ ግን ከምቲ ዝተበገሶ ናይ ቃልሲ ህዝቢ እዩ ናይ ህዝቢ ቃልሲ እዩ ዘካይድ ምስ ከምኡ ዝኣመሳሰሉ ምስ ከምኡ ዝኣመሰሉ ኢኻ ቃልስና ከነካይድ ንደሊ ኢልና ከዓ ኣፋኒናዮም ማለት እዩ ስለዚ ብዙሕ እንቅፋታት እናጓነፎ እዩ ዝኸይድ ዘሎ እሞ እቲ እንታይ ንግበር ዝብል ብደረጃ ምንቅስቃሳት ይኹን ብደረጃ ካልኦት ፖለቲካዊ ብዓብዪ ፖለቲካዊ ውድባት ብሰልፍታት ይኹን
أب زي رخب طرف أجواب يفعل نو هزباو جنبار يتغسل بزيكا كالي هزاب إرترا زغسل يلن عديل زواجو تخاني يودب كا بالرأي نو بجنبار أبز الرجازي هجدف كوين بز الرجازي بس حوزر له بزعبا ناي كالس تاريخ يكون نزارب زلنا أبز كون النتزجن زيو كل زخونة خا هجدف أمر القاسوين نكالس كبلن كله تقوانا سي كونتراديكتوري زي التعرى ስለዚ እዚ እዩ እቲ ዘለናሉ ሃለዋት ኦባይ مرحبا مزرو ኦኬ كمزي تشالنج اندي زغبرن دلو ማለት እንዲሁ ባሻል አረ ነቲ አነ አብ ሂስትሪ አምን አይኮን ኮንኮዝ ብሎ አረ ዋን ይኮነን አብ ሂስትሪ ከጻሉ ህዝብ ደሎ ሂስትሪ ጥራሕ ሊኮነ ግን አረ ዝብሎ ዘለኹ እዚ ናይ ሸርሒ ክለስ ሓሳብ ታሪክ ኮ ይኮነን ሸርሒ ክለስ ሓሳብ ኮ ታሪክ አይኮነን ዘይውዱ መጽናዕቲ ዘይተገብረሉ እሞ እዚ እቲ ሓቀኛ መንገዲ ናይ ጉዕዞ ታሪክ ናይ መስርሕ ተባህለና ኮ የለን نحن نحنا نفطرو ዘለና ኣብ ሓንጎልና ንምፅኦ ክስቶ ከምዚሉኒ እዚ ኣብዚ መፂና ንዛረብ ስለ ዘለና እሞ ህዝብና ከዓ እቲ ዝሰምዓና ብውሕዱ ዝሰምዓና ስለ ዝሰምዓና ዘሎስኒ ኣብ ምንድንጋር ነጥወሉና ኣነ ንባዕለይ ዳናገር ኣለኹ ህዝቢ ዘለኹ እምበር ውዱእ ዝኾነ ታሪክ ኣድልዩ እሞ ኣነ በዚ ክምርሓሉ ይኽእል እየ ነዚ ከይደግሞ ዝብል ነይረ ትትሆን ኣነ ኣብ ታሪክ ዘለኒ ኣረኣያ ከምቲ ዝበልካ ሓቅኻ ኣነ ታሪክ የንብብ እየ ግን ኣብቲ ታሪክ ክነብር ኣይደልን እየ ካብ ታሪክ ክመሃር ይደሊ ብታሪክ ገይረ ክቃለስ ኣይደልን this is ኣነ ናተይ ሞቶ እዩ ብታሪክ ገይረ ክቃለስ ኣይደልን እቲ ታሪክ ግን ንዓይ ነብሰይ ክሃንፀኒ ነብሰይ ክቕይሮ ይደሊ ባሻይ ነዊሕ ጌርና ሕጂ ኣብዚ ምናልባት ብሓደ ይህን ምሂን ካብ ንባሃሲ ኣነ ዝኸድ ኩሉ መንገዲ ብሕዋር ገይረስ እዘን ተወዲበን ዘለዋ ከይተወደብካ ትገብሮ ነገር የለን ብሓንሳብ ሓቢርካ ሓደ ነገር ክንገብር ከይበልካ ውልቅኻ ክትምህር ትኽእል ኢኻ ቃልሲ እንታይ እዩ ወይ ከማን ለውጢ እንታይ ዲሞክራሲ እንታይ ክትምህር ትኽእል ኢኻ ሰማዒ ተረኺብካ ማለት እዩ ግን ዝተወደበ ጥራሕ እዩ ንቅድሚት ክመርሓና ሓደ ለውጢ ከምፅኦ ከምፅእ ዝኽእል ብምባልሲ ነዘን ኣለዋ ተወዲብና ኣለና ዝብሉስኒ ብሓባር ኮይኖም ክሰርሕሉ ዝኽእሉ ኣገባባት ብኸመይ ኩሉ ኣሎ ኢሉ ብሕባርሲ ሕዋር ንናይ ነዊሕ ኣብኡ ዝካረን ዓቕመይ ኣውፊዮ ምናልባት ዕዉት ነይሩ ኣይነበረን ገለ ኣካሉ ዕዉት ነይሩ ገለ ኣካሉ ኣይተዓወተን ኣሎ ኣብ መወዳእቱ ስለይተዛዘመ እዩ ሕጂ እውን ኣነ ከምኡ እምነተይ ነዚ ረዳእ ዝሃቦ ርእቶ ዋላ እኳ ኣብቲ ናሽናሊቲ ዋላ ኣብቲ እዚ ገለ ክፋል ትግራይ ዶ ክፋል ገለመለ ገለ ዝበሃል እንተዘይኣተኹ ኣብኡ እኳ ዋላ እምነት እንተዘይሃለወኒ እቲ ምእላይ ናይቲ ስርዓት ግን እቲ ክውሰድ ኣለዎ ዝብሎ ዝነበረ ስጉምቲ ኣነ ይኣምነሉ እየ ፐርከ ዋላ ህዝቡን እኮ ናዕቢ ክልዕል እንድሕር ኮይኑ ስኒ ሓደ ሰብ ሓደ ነገር ምስ ዝገብር ኮይኑ ናዕቢ ዝልዓል ሓደ ሰብ ኣብ ውሽጢ ስመራ ሓደ ዓብይ ኣብ መሪሕነት ድዩ ዋላ ኣብቲ ናይ ስርዓት ኣገባብ ኣካይዳ ድዩ ስጉምቲ እንተዝወስድ ናዕቢ እኮ ክልዓል ይኽእል እዩ ናዕቢ እኮ ክንስዕቦ ስለዘይከኣለት ህዝብና ስለዘይሰዓበ እምበር በዓል እዚኦም ኩሎም ሓያላት ሰባት ነብሶም ዝሃቡ ሂወቶም ዝሃቡ እኮ ተላዒሎም ነይሮም እዮም ግን እቲ ህዝቢ ስለዘይሰዓቦም እዩ እታ ትሪገሪንግ ፖይንት ግን ኣነ ከም ሓደ መካኒዝም ናይ ለውጢ ክህሉ ይኽእል እዩ ባህላ ኣዘርዋይስ ናዕቢ እንተዘይተላዒሉ ኢሳያስ ክሳብ ዝመውት ሞት እዩ ማለት እዩ ክፈልዩ
أنا 100 أنا زعمنا هو كم عواي مثلا إساس ملايكة بسرعة 100 لوطي كم تخلي يا حزب يرتر 100 حدا سب ترامب زبال مزيو أب أمريكا تحزب أمريكا كو تمالي الديمقراطي فتح زفلت زمهر زنبرة علم زحقز زنبرة كو تحزب كو يتغيرن حدا مرح مزيو جن كسب كنديناي من حزب أمريكا نانا أبيلون لوط أمزي لون كمزلو أنا أمريحنتي أمني مراحي حدا نصبو نقصقاسي كمال حكا يخل بلحت حنقول له أمسي نتهاجر أبلوتها حدا مرح خا مزيو بوبليست خوين بزخون يكون أجاو مرحنا مزيها كدقسك خليو سو مراحي سلذا على خايس لوط أي مزنيز مزمر 100 تي سنديو ماستر ماين ماستر كله لا أي مصيني كونن بدحري إذا سعب انتاي زي تودد هاي كودا هذا عند حسابي بتاون ما مزر تخلينوين حاجة أنا ابنتي تي كسب حجي سلذي تطرنفنا دلنا عليه تطرنفو زلو أكلات كمية جران تطرنفو خمان ملالوات تطرنفو خمان أكالو مكون أنا كم عوايس أكالو مكون سلذي تطرنفي أكالو زيكم كلهم أكالو مكون تلاقي نامو أبو نقدر يكون أنا كو أبزخن الزارة والله first of all زخوري نقدر كتوصدو الدلس أب ناي مقابي بزحات متيحات الزارة والله مالت يكونن نقدن يو بتحت تحتي كسرح زخل بزح مسارحيتات كم دلك تفلق I think باشا بعلها من بزح جزي cover tree no over tree الكاتسة تمهرولون زنبركا قاوات زغورس I don't know أبزي كمزن كم زرار كمان أو قرب كمان نرادا أزجس كتار يدخل نيركا ما مرزرو أبتي من البعض كفيسبوك ليوي كمان كابترا كردوز بلغ تزاربوا تخدم أبزي تزاربون بين كونس لزغيري أنت زي كويلو أنا كم أمنتي كلاتنا حيلنا عقمنا حدث تودبي جنبار كهلونا مسن نصعر وما مسن نصعت حدا لو تخنم تزي كونو أنا دامو عيناي ماجيك زخونة فتحكم تيخال ولا بشيء كمان زبلو ذلو كوخميو تم كسامة معزخول أكلات سي بحنساب كونو how do you bring that كسامة أنس أنت حاسب ذلو خمال شحجي تعدل نتوم كسامة معزخول ذلوس اسكيبا بحدو خنو هاتلو من الخمبر ناي جزائر سيناي عواي فتح يكون مالت تري خلها عند كفيديو أنا بدل خوام زي ولا like minded organization متينسي بحنسا كسمركا but how do they do how do you do that تي كلاتنا كنقول تنشر هاجنز سمعنا أكل تزركم نيرو بتعمل صبون نيرو ما تنودبات أنا تودي منا لنا خاص لزبلا مو recognize قبرونا خاص لزبلا recognize كن قبل كنسو this you have to do إذن قبل لك بحبار كون كنكا بهزبي كنقرأ لكن نهزبي بميديا ديو بزن قبر بزلنا مينس كنقرأ لكن عند حركوا الناسني ناي بحبار كتسرحلو اتخرا أقاوات فترة كنبل زصرحنا هنا ولا باشا كمان community تي أبهلاها and أبو كمان تندفع تزبرت خوي سمعنا أنا and أكلن كمان نخون كنا خينا سني أكلن نخون هذا أي مو what is the use ده مو أنا عربي ويكلام دي سمبد دي مسئلة سلسلة مو لو تزيري لو mechanism the same زربا خوينو نخيت الرفسي كم بال إدمس بتبتي I think كم كل جزء عمله الخان تعلو مسحواتي كزارب كلهم personal عقبة لنا أنا عواين بعلي نحديت ديت لويته كلسب كل وقت إلي أحسنني أتلو تخا أبخارنت أفيري أنا مستيق كونتات أنت زي كيده عواين out of كابتلو بوزاي سنزخي زلهم
ንኻልእ ሰብ ክልውጥ ኣይክእልን እዚ እቲ ትምህርቲ ድማ ካብቶም ምሳኻ ይህን ምሂን ዝበሃሉ ዘለዉ እሞ ሓድሽ ሓሳባት ዘምፁ ዘለዉ ሰባት ኢኻ ትምሃር ወይ ከዓ መፅሓፍ ተንብብ ወይ ከዓ ትሰምዕ ማለት እዩ ነብሰይ ምስ ዝልውጥ ንኻልእ ሰብ ክልውጥ ኢለ ክሓስብ ይኽእል እየ ህዝቢ ኤርትራ ለውጢ የድልዮ ኣሎ ስርዓት ኢሳያስ ክልወጥ ኣለዎ ንድሕር በልና ኣነ ናተይ ረዲነስ ለውጢ ብመንፈሰይ ይኹን ብኣእምሮይ ብንቕሓተይ ልውጥ ከም ምዃንኩ ረዲነስ ምህላወይ ንነብሰይ ከዕግባ ዘለን መጀመርያ ንኻልእ ህዝቢ ንኻልእ ሰብሲ ከምዚ ዘይገበርካ ክብሎ እንድሕር ኮይነን ኣነ ረዲ ምስ ዝኸውን እዩ ኣነ ነቲ ለውጢ ቁሩብ ምስ ዝኸውን እዩ ባህራይ يغني ما مزرعه أمي كنا غريتها ثانك يو أنا أقول ما أنت خبري لني ريجن بشاي ما حفظ بيلس لزلنا أو جدفة أنا تزوركها حتى أنت حتى تكا لا تقول له خير زلو رئينا يوسي كساب ذا ريسنت حج مسيح لا زرزيرة مالتي تمالا حوارون زتقصنايا مالتي كساب ذا ريسنت ساعتها زوم برقيد محمدو بس يحم ما زلو مالتي فعلو رئي خايا سمع خايا تخوني خاتنا جلوبال الزارب كله نتنا يبعلو في زبرو كم زهارو موري خايا حجي نتهالواتنا أغميت أيو مالتي it didn't work whether we like it or not أي سرحن زي كنا أمنا عندنا نفس قاعدة زي لو يتكلم بالثيوري of course سخلاتنا شح زي نزار وندي نفسنا خنروت علنا نحن أطعياتكم كون علنا ولا بتصمنت طعياتكم كون كازي كألم تخونه نجاجن خيلم تخنا لأن كأتعرمتي أمخان كان بلاد تحت زحتت أنا جد سكقرب تعصي في خاموني يتش تايم شيرين فوكس نقبرنا بتصلاي هو إذا سر عزي يبوكو خفيت لهم كلهم بزارو بزلو ثم بزارو بزلو ندفر دلنا بمغنيات إذا سر عزي إذا تزاربنا لينا مالتي بحرنا دديو دديو لاونتنا غسو غبرو بزح ነገራት ድመጻና ወጣቶም ኩላና ንፈልጦም ንምጥቃሶም ክሳይ ዘብለካ ዘረብርበካ ነገራት እሱ ዝበለውን ኩሉ ብዝርዝር ንቁጥቆጽሮ ዘድክመካ ነገራት ተኣሳሲሩ ስለ ዝኸይድ ምስ ከባቢናን ዞናናን ዓለም ለኻው ኩነታትን ንስኻ ድማ እቲ ታይም አሎኬሽን ሲ ከመይ ትገብሮ እየ ኢሉ ሓቲተካ ኤክስክሉሲቭሊ ሲ ጥራይ ናብኡ ንጠምት ምባልካ ሲ ዘዋፅእ ኣይኮነን ምክንያቱ ከምኡ ኮይና ተቐሪባ ኮፍ ዝበለት ዓለም የላን ወላታ ኣብዚ ላዕለ ምዕባለ በፂሓ ዘላ ወላ ውሽጣዊ ኩነታ ኣፀቢቓ ዘላ ፈትያ ኣይፈትያ ምስ ካልኦት ትዛመድ ማለት እዩ ኣብ ኣፍሪካ ተመፂና ሕጂ እታ ዝሓሸት ኮይና ዘላ ከም ፅቡቅ ኤግዛምፕል ዝገልፅዎ ዘለዎ ግን ከዓ 31 ዓመት ኣብ ስልጣን ኮፍ ኢሉ ዘሎ ናይ ሩዋንዳ እዩ መራሒ ማለት እዩ ኣብ ሩዋንዳ ብዝንቕ ኩነታት ክገልፅዎ ከለዉ ገሊኦም ወላ እዛ ማስቲካ ከማንሲ ጠቕሊልካ ብጅባኻ ደኣ ክሳዕ ጎሓፍ ትረኽበላ ተቐምጣ እምበር ክድርብያ ኣይትኽእልን ኢኻ ኣብ ዝኾነ ቦታ እዩ ሕጂ ዲክቴተር ንዲክቴተር እውን ዲክቴተር ኣለዎ ከምቲ ዝበልካዮ ስለዚ እዚ ፍልይ ዝበለ ኣካል ፍልይ ዝበለ እዩ ብፍሉይነት ንመዝኖ ብምትእሳር ደረጃ ንመዝኖ ብዓለም ብጎረባብትን ዞናውን ዓለም ለኻውን ደረጃ ንመዝኖ እዚአ ኩሉ ሻዕ ዝሓተካ ንዓኻ ስለምንታይ ነዚ ኣብ ግምት ከየእተኻዮ ትኸይድ ደይትዕፀፍ እስኻ ኸ ጥራይ ነቲ ግዜና በጃኹም ክንዲ ዝበዚሑ ተዛሪብናሉ ኢና እዚ ናብዚ ንግዓዝ ብዝብል ጭብጢ ደይትኸይድ ንምንታይ ኤክስክሉሲቭሊ ናብዚኣ ጥራይ ንጠምት ኢልካ ተገድደና ማለት እዩ ካልኣይ ነገር ዕግበት ዘለካ እንድሕር ኮንካ ንስኻ እንድሕር ክትውደብ ትደሊ ኮንካ ትውደብ ክትውደብ እንድሕር ዘይትደሊ ኮንካ ከዓ እንኮ ዴሞክራሲ ፈቕደልካ ስለ ዝኾነ ከይተወደብካ ክትቃለስ ትኽእል ኢኻ ኖቦዲ ዊል ኣንደር ኤስቲሜት እዚ ከዓ ኤግዛምፕል ኣብ ዓድኻ ኣብ ኣሜሪካ ዝግበር ዘሎ ኩነታት ባዕልኻ ትፈልጦ ኣፀቢካ ኢኻ ካብ 350 ሚልዮን ህዝቢ ኢትዮጵያ ህዝቢ ዩናይትድ ስቴትስ 100 ገለን ሚልዮን ጥራሕ እዩ ዝመርፅ ዘሎ ቮት ዝገብር ዘሎ እታ ፓወር ዝህበን ዘሎ ነተን ዝምረፃ ዘለዋ ሓይልታት ፓርቲታት ማለት እዩ
ስለዚ እቲ ፖሲቢሊቲ እቲ ራይት ሂማን ራይት ዘሎ ናብኡ መሰል ዘለካ እንተደሊኻ ትውደብ ኣይትውደብ እንተደሊኻ ድማ እዞም ኩሎም ሊቃውንቲ ናይ ኣሜሪካ ዝዛረቡ ዘለዉ ኣንፃር መንግስቶም ዝዛረቡ ዘለዉ ክድግፎ ዝደልዩ ዝድግፉ ክነቕፎ ዝደልዩ ከዓ ዝነቕፉ እቲ ሽግሪ ናይ ዓዶም ከዓ ከም ድላዮም ገይሮም ፋውንዴሽንስ ናቶም ፈጢሮም ኩሉ ዝቐልዕዎ ዝምህሩና ንሕና እውን ካብኦም ንምሃር ዘለና ካብተን ፓርትታት ኣይኮንና ካብቶም ኢንዲቪጁዋልስ ሊቃውንቲ ሳይንቲስትስ ኢና ንምሃር ዘለና ዝያዳ ማለት እዩ ስለዚ ንታሪክ ድማ ኣነ ኣብ ታሪክ ኣይነብርን እየ ትብል ኣለካ ንሕና ካብ ታሪክ ንንበር ደልና ኢና ንታሪክ ንምሃረሉ ደኣ ለይትን መዓልትን እንዲኣንኹም ኢለ ዝዛረብ እቲ ዝጠቕሶ ዘለኹ ኣካል እውን እኮ ብዛዕባ ፓስቲ ጥራይ ኣይኮነን ታሪክ ብዛዕባ ለውጢ ድማ እዩ እሞ ካብኡ ንምሃር ማለት እኮ እዩ ተሓራሪ ኢለ ዝጠቕስኩልካ ስለዚ ስለምንታይ ነዚ ብትኽክል ንጠቕሶን ዝዛረቦን ዘለና ነገር ኣብ ግምት እቲኻሲ ንስኻ ድማ እቲ ኢንተርኮኔክሽን ኢንተርዲፐንደንስ ኣብ ግምት ብዘእተወ መንገዲሲ ንምንታይ ብከምኡ ደረጃ ምስ ታይም ኣሎኬሽን ኣብ ግምት እቲኻ ሓሳባትካ ዘይትዝርግሕ ዝብል ዘለኹ እንተ ዕጉብ ኮንካ ከምዚ ትብሎ ዘለካ ፅቡቕ ንኸይድ ኣለና ሕጂ ድሓ ንኸይድ ኣሎ ትብል ኮንካ ግን ፅቡቕ ኣነ እንታይ ክብለካ ሞዳ خلاص ሕጂ ርእይቶኻ ፈሊጥ ኣለኹ ማለት እዩ ፅቡቕ ኢና ንኸይድ ዘለና ትብል ኣለኻ ነተን ከምዚ ኣመሰላ ድሓን ንኸዳ ዘለዋ እንታይ ይበሃል ክድግፈን እየ ትብል ኣለኻ ስለዚ ክትውደብ ጥራይ ዘድልየካ እንድሕር ናብኡ ተኣምን ኮንካ ትውደብ ኢኻ ከምኡ ዓይነት ኣረኣያ ኣለካ ኮይኑ ተሰሚዕኒ ኣሎ ምውዳብ ጥራይ ዘለካ ማለት እዩ ዳሴት እንድሕር ናብኡ ኮንካ ንዑ እንድሕር ኮንካ ትፅበ ነርካ ንክትውደብ ማለት እዩ ኣነ ግን ኣብ ለውጢ ናይ ዓለም ኣብ ለውጢ ናይ ዲክቴተር ድሕሪ ዲክቴተር እንዳኾነት ትሳቃ ዘላ ኣፍሪቃ ተመሳሳሊ ትሕዝቶ ዘለዎም እንዳተተኻኽኡ ተመሳሳሊ ኒዮኮሎኒያሊዝም ስለ ዘሳቀዮም ተመርኮስቲ ናይ ድሕሪት ሓያላን መንግስታት ዝዝውርዎም ኮይኖም ዝኸዱ ዘለዉ እንዳተተኻኽኡ እዮም እቲ ሕብረተሰብ ክሳብ ሕጂ ገሊኡ ፊደላት ከማ እንደይፈለጥ ኮይኑ ተሪፉ ዘሎ ማለት እዩ ወላ ሓንቲ ዝርግሐ ናይ ዲሞክራሲያዊ መሰል ናይ ትምህርቲ ይኹን ብግቡእ ኢትዮጵያ እንድሕር ሪኢኻ ይኾንካ ኣይዶኖ ኣነ ሪእየ ተረዲእካ ኣለካ ቅድሚ ሕጂ እውን ጠቂሰየ ንሕፍረቶም ጥራይ ዝሽፍን እዞም ትሪኦም ዘለካ ኦሮሞ ሲዳሞ ኣነ ኣብ ሲዳሞ ይርጋዓለም ኣብ ኣዋሳ ነይሩ እቲ ቤት ፅሕፈት ናይ ክፍልት ናይ ትምህርቲ ሚኒስተር ነይሩ ማለት እዩ ግን ፎር ሳም ሪዝን ኣብቲ ካፒታል ሲቲ ክትከይድ ስለ ዘለካ ይርጋዓለም ስለ ዝኾነ ናብኡ ከምዚ ዕሙቕ ዝበለ መንገዲ ኣለዎ ሆስፒታል እውን ኣሎ ገለ ኣሎ ብኡ ስግር ኢልካ እቲ ሕማቕ እቲ ይርጋዓለም ፅቡቕ ከተማ እውን ኣይኮነን ኣዋሳ እያ ፅቡቕቲ ከምዚ ዝብለካ ሕፍረተን ሸፊነን እምበር ካልእ ኣካላተን ጥራይ ነፍሰን ከምዚ ፊልም ሜደስን ዓይነት ዝኸዳ ርኤ ማለት እዩ ዳሕራይ እውን ኣብ ወላ መሰዶም ዝከድኩን እቲ ኩሉ ካብቲ ከተማ ወፂኻ ዘሎ ከምኡ ዛ ዓይነቱ እንታይ ባህላት እዩ ዘሎ ማለት እዩ ብጣዕሚ ዝተበደሉ ኣካላት እዮም እዚኣቶም ሕጂ እቲ ናይ ዲሞክራሲ መሰል ልኡላውነት ዝበሃል ከስተማቕሩ ዘይከኣሉ ማለት እዩ ምናልባት ኣዲስ ኣበባ ሪኡ ሓደ ወፃእተኛ ኣዲስ ኣበባ ከምዚ እዩ ሂልተን ሆቴል ዶ ገለ ዶ ከምዚ ሕጂ ኣስመራ ከይድናሲ ተሓራይ ክንምሳሕ ዝብሉ ዘለዉ እዞም ተጋሩሲ ናይ ኤርትራ ተጣበቕቲ ኮይኖምሲ ከይድና ኣብ ሆቴል ክስቶ ብሓንሳብ ተመሲሕና ዳሕራይ ከይድና እቲ ህዝቢ ኤርትራ ሕጂ ወላ ሓንቲ ነገር ኣይደልኒ ገንዘብካ ከማን ኣይደልኒ ገፅኩም ክርኢ ይደሊ እታ ዝለዓለ ጭርሖ ሕጂ ኮይና ዘላ ዓዲ ዶ በፂሕካ ትመፅእ ትፈልጥ እዩ ሓደ ህግደፋ ክትረኽቦ ከለካ ዓዲ ዶ በፂሕካ ትፈልጥ ወላ ገለመታ ትብለካ ማለት እዩ ታሪስኻትኩም ተኣኽሉና ንስኹም ዶ ትኸድዩ ኣለኹም ሕማቕ ክንምልሸሎም ስለዚ ንደሊ ምክንያቱ ንዕኦም እንድሕሪ ግዲፍናዮ ኢና ንዕወት ዝብል ኣረኣያ ዘለና ኣካላት ከምኡ ንገብር ማለት እዩ ነቶም ኣብ ትሕቲኡ ብጌጋ ዘሪዕዎም ዘሎ ሕጂ ግን እናተረድኦም ዝኸዱ ዘለዎ ናብ ስቕ ገሪምዎም ዘሎ ሕጂ እቲ ነገር ምስ ተገላበጠ ዝፅምዶ ነገራት ምስ መፀ ንበይና ዓይነት ኩነታት ምስ ተፈጥረ ነዚ ኤክስፕሎይት እንዳገበርና ሕጂ ብዓልመን ኢና ሳስቴናብል ዝኾነ ምዕዝነት ክንፈጥር ንኽእል ከነናድለና እየ ትብለካ ዘለኹ እምበር እንድሕር ዓጊብካ ኮንካ በዚ ትገብሮ ዘለካ ናይ ሽምግልና ናብዘን ናይ ውድባት ናይ ምስማር ትብሎ ዘለካ መንገዲ ጉኣሄድ ፅቡቕ እንድሕር ትዕውተኩም ኮይኑ መርገፅካ ፈሊጥና ኣለና ማለት እዩ የቐኒየለን ካብኡን ላዕሊ ወላ ሓንቲ ክብለካ ይኽእልን እየ ድሕሪ ሕጂ እውን ኣይሆፕ ብዙሕ ዘካትዕ ዘለና ይመስልንን ምክንያቱ እታ ናትካ መርገፅ ክሊር ጌርካ እያ ሕጂ ታንክስ ባሻይ ኣብቲ ታሪክ ክንነብር የብልናን ዝበልካ ቁባይ ቁሉብ ርእይቶ ክደሊ ነይረ ምክንያቱ
تاريخ بأنا يتساريحو of course نابولو دنا حدث ذلو تاريخي بغنوع انت دعا تمزجيب سلازة دليو سلازة قدسو بزوح تحسطات سلازة اللو نعنا قن حجي أبت بسرح تاريخ دنا بغنا نمسالي تمالي شعبها نبينو تواجي نجبها كوتا خمزي كل سلازي فلاتو تا عما تحقق يا تبل مبصعاناي إساس كا بسما سلز دلي قد ما هجر نسا موسى نو يعني أسلفهم مالك عدي ما ماتيهم وبزحم تعالي سوم تزابور تاتنا يسحل دو تايدو تايدو نابوهم اللي سايد اللنقل أبتنا أنا موسى بملو إرترا كاب دنكاليا كاب بدات حيزهم مخبساتات بساحل كا مستي أبنا أفاز نبرا سراويتو كم حد سراويتو هايدوم يموري روم ولاقا استراتيجي كاو فليليات النهلو من كله وياني جنا مزوزات كوينوم يوم آتيوم واقيوم نحنا انكلنا حجي تاريخ زي كونه هلو يزبلك كازلخو زفت أمر علينا مالج زي نتولد يخون معنا أحج بقال سنة قد سنة بانصارو حجي نو يعني سبكيم كايمو نعا أكو ساترني ولا نتهزبي تنقون نقلنا زبلوا هزب تقراي 5 مليون هزب ديو 5 مليون عم حرقة نسلف أسلي من قناة فون غيرنا زبلوا ني واحد راح يكون إزي أتيو أم تشاف تساتيفو أبي سلزيك عليه الزناي بريتوريا اسم معاتيو تخولي فيل وتتعيسو خندي شقر تفتيرو أبزل لنا درجة بسيحو حجي إساياس أبي نزبير ترى لست كمتي ني مانيش مهني وحات نزب تقراي زبلو نزبي تران تايب لنا 3 مليون نزبي 3 مليون سراويت ندالو لنا أي نصنحوني نايلهم يفكروا له زلو أوانيو مالك تماليسو ني واحد بصندو خنسرحيلو يخيدار له يسرعر له مالك إن كلنا زفتسم زلو مقلبات إيو إتي دنقورس عبيهم بتبعاتي زبلو تدنقورس عبيهم دفتي أبتي قدف زلون مسارحيون إتقابيتن كاب دقن دسعمو انتا كبلونا نسمع لنا وال ناي ربحا بداي سلازي حجغي حزب إرترا تفليقكا نمقصالو أبسلطان إنهالو أتصملو مس هوحات أمنتا يقصل أم تفشاف حزبنا أم عفان حزبنا أم مددخ حزبنا مقصال دوس أب لوتي ما يسرعات أبوشتهم كجبروا زخلوا لوت زيل حزب تجراي ب حران بالتجنان راح زي كونه بام بتتان ناتسا ينكلو انتاعي خمس إزي كن الزرارة بلون لا حزبنا حلف زلون
التاريخ زسرحو يغسل الله إذا حزبنا أوير كون الله كم أصل استبعلم باركس كفتنا لكم علنا حزبنا حزب خرا خبيلو زفنو زلو بدلان بساقيرو حزبي كم داناي علفت تسعن شمعانتن دحيرو خا يلن يلو عصو بحق حزبنا حزب ركب ايكونان حدا نجر كجبرن كبلن سلازدل كبلن كجبرن سلازدل ينيرو سلازخوانة نحنا إن العلو تاريخ مقصلتا سلازلو نهزمنا أزيو زتنكفونا بشجرة بشحوة زلون نزمتسون كابو خلصو زي كونان مخانو كنق حلو كلاليو أبسحسع زبالو خسعسع كم زي بلو مخنياتو نربح أوسلا زي كونان إتي سراويت كا إذا مخانو علاليو كجبر زجبؤو حرف النت كوسن من تزيلتي تاريخ المقصلتون ناب حزبنا خنا قربو نفتن انت زناي دقناي دياسبورا جن زي بلنايون زي جبرنايون كنت حقاقزو زي فتنا يلا كهلو عيل يبلن اللاين فلتن كهلو علوان ተወዳደርቲ ፖለቲካል ኦርጋናይዜሽንስ ክህሉ ኣለወን ካብ ህዝቢ ስልጣን ተቐቢለን ምሕደራ ህዝባዊ ምሕደራ ፍትሓዊ ምሕደራ ከስርሕ ዘኽእል ኮንስቲቱሽን ተቐቢለን ክመርሓ ዝግበአን ስለ ዝኾና ኣብኡ ክንበፅሕ ግን እቲ ሃገር ناب هزوخ ملسا قد كيل عليك خاب إيد إساس أفوركي كتلقسا قد كيل عليك كمي غيركا انتا إز قد لنا زلوز مقبار يلو أنا أبو أبحد عدن أبدا حلفة وان حنقولنا كاب تحيزة أني حاوي أتحساسما ديكولونايز كنقبرو لنا إلي fully paradigm shift خنقبر كنكيل علم إلا نيري إزي نابتي من تبدا قال زلو حزبنا سراويتن إنا خنحلفو زلنا مسا مدرخيبنا دو خمزي باشاي زبلون نحناون كم علامات وسدنا رخبنا بدرجة حد عبي من قسقاس بدرجة ذي كونن بول كسبات نبعلو ناتدمرنا أبحادة كتقبر زخل أسرع رحم بس احنا غير إزون نفس وكف سب بعلو سقم تخوص دول زقباي يلا فلزخونه اتدخمتنا زي زلو اوكي والله مرحبا نبذرو أنس باشاي كي كرن دي كزارب أنا زي فتوى نقر زي مرقت كان سب مزرعة يفتوني يعني ممرذرو خمان مالبات أب كتاسي كومو زربا خمان تخلص نسب نتعرم كاد بلد يخوين يسمعني من انت تراري كاحت كيد نحنا حسب رأينا نهبدل لنا أمبر حدا نقر لو تخنا مسئلنا الراد أنا من البات بوحد سي نحبر كلنا الراد نتعرض لنا نبزيا نتزل لنا تزيكونس زي مرقز كم وخم زي ناتوهلنا نخن كيدي ليكم كون أنا عريري دون لايكم عينت تازراربا عند قلتي فدل عالكو إيدي كمان باشايسي كرمو إلي حاسباني راي أنا زتودب أكال نحبال لي خوينو إرتراو حالي بحانسا مجي يكسر حلو بحراي نايزين القابع علامة كمان نسيو انت نور لتا زي تأكيبو
ኤርትራዊ ሓይሊ በብሸነኹ ኣሎ ተወዲቡ ክሳብ ሕጂ እቲ ኩላትና እንደልዮ ብሓባር መፂኡ ሓደ ግንባር መስሪቱ ሓደ መሪሕነት ኣቑዒሙ ንህዝቢ ኤርትራ ኣለኹልካ ኢሉ ብሓደ ቃል ክዛረብ ኣይከኣለን ኣሎ እዚ ኣነ ምግባር እና ናይ ኩሉ ፃዕሪ ካልእ ዳሞ ብኸመይ ኢኻ ክትቃለስ ዋላ ሚድያ እቲ ኩሉ ግዜ ንብሎ ከማን ሓደ ሓያል ዝኾነ ሚድያ መስሪትና ንህዝብናን ሰራዊትናን ኣንፃር ዘዕማቲ ስርዓት ተቃለስ ክንብሎ ለውጥ ክነብፅሉ ክንእከብ ከለና ሓንጎልናን ገንዘብናን ጉልበትናን ክንጥርንፎ ክንክእል ኣለና ከምኡ እንተዘይ ጌርካስ ብኸመይ ኢኻ ሞ ጃስት ቢኮዝ ቀዳም ይኹን ዓርቢ ይኹን ሰንበት ይኹን ስለዝተዛረብኩ ይኮነና እዚ እንተዘይ ጌርና እሞ ነቲ ተኣኪቡ ዘሎ ከዓ እንተ ደኣ ከምዚ ዘይሰርሕ ጌርካ ወሲድካዮ እንዳቋናፅብካዮ እንድሕር ትኸይድ ኣላ ኮንካ ንቅድሚት ንስኻ እትገብሮ ከማን ፅባሕ ንጎዋላ ሓንቲ የብልካን ማለት እዩ ጃስት ናይ ምዝራብ ክእለት ኣለካ ናይ ምዝራብ ዓቕሚ ኣለካ ትዛረብ ተወዲኡ and I can be a very good preacher ክኸውን ንኽእል እየ while behind ድሌተይ እንዳገበርኩ ማለት you know and ኣነ ከዓ ተኣኪቡ ዘሎ ኣሕዋተይ ኤርትራዊ ውድብ ብዝኾነ ይኹን ዓይነት ኣጅኹም እሞ ከምዚኣ እንተገበርኩም ከ እንዳበልኩ ንኽኸይድ እቲ ድሌተይን እንተኽኢለ ሽዑ እንተኽኢለ ኣነ ዓዊለ እኮ ተዛሪበ በዚ ዝኸይድ ዘሎ ምጥራፋት ገና ስለዘይዓገብኩ ዘለኹ ኣካሉ ኣይኮንኩን ኢለ ዋይኖት እንድሕር ተጠርኒፉ እሞ ሓያል ዝኾነ ንህዝብና ተስፋ ዝህብ እንድሕር ከይዱ ኣካሉ ክንከውን የብልናን ታዲያ ሞ እቲ ቃለስ ኣለኹ ክትብል ዳ ካብ ቃለስ ኣለኹ ምባል እዛረብ ኣለኹ ምባል ይሕሸና ይመፅእ ዓርቢ ቀዳም ሰንበት እከብ ኣለኹ ምባል ይሕሸና በርከ ተስፋ ዝህብ ኣይኮነን ነቲ ኣካይዳና ኣነ ከም ዕቑባ ይመጠን ዝብሎ ንነብሰይ ክቕየር ኣለኒ ዝብሎ ኣነ ብመጀመርያ ሰብ ክኸውን ኣለኒ ኢለ እንድኣምን ኣብታ ዝቕምጠላ ከተማ ምዝኾነ ኤርትራዊ ሪኢ ከለካ ኤርትራዊ ሰላም ክህልወኒ ኣለዎ ኢለ ድኣምን ሰብ ምዝኾነ ፖለቲካዊ ፍልሊ ክህልወኒ ይኽእል እዩ ፖለቲካዊ ፍልሊ ግን ብዓይነ ፅልኢ ክሪኦ የብለይን እዚ እዩ እቲ ናተይ ሜን ፕሪንስፕል ኣብ ዝኾነ ይኹን ንምዕባለ ናይ ውልቂ ይኹን ናይ እኩብ ይኹን ክመፅእ ዝኽእል ስራሓት ኣገባብካ ይሳተፍ ብዝለዓለ ደረጃ ኣብ ከተማይ ነታ ከተማ ነብሰይ ገዲፈ ነብሰይ ለውጠ እንደገና ነታ ከተማ ክልውጣ ይለይፍት ይፅዕር ካብኡ እንዳቐፀለ እንዳማዕበለ ድኸይድ ካብኡ ምስ ካልኦት ከተማታት ከማን ክኸይድ ድኽእል እንተዘይ ኮይኑ ከመይ እሞ ገይረ ድኣሞ ንሓንጎለይ እንታይ ክምስርት እየ ዝደል ዘለኹ ናይ ትርዳእኒ እኮ ዋላ እቲ ማሻይ መርገፂኻ ክብለኒ እንከሎስኒ ወድእዝ ካብ ናይ ኤርትራውያን ምትሕብባር ዕቑባይ ኣነ ከምልሰልካ ከናሕፅራ ደሞ ደይውዳእ እዚኣ ሓሳብ ወዲኻ መሲልኒ ተመሊስካ ናብኡ ኢኻ ስለ ዝረኣኽኳ ሶሪ ቀፅል ናና ድሓን ቀፅል ኖ ተመሊስካ ናብታ እዚ መርገፅካ እዛ ዝማ ነይረና መወዳእታይ እዛ ዝማ ነይረና ኣነ ከምኡ ከዓ ድኣምን ናይ ዝኾነ ይኹን ኤርትራዊ ምትእኻብ ዘለዎ ብሓባር ኮይኑ ክሰርሕ ከም ዘለዎ ምፅዓር እዩ እቲ ፃዕሪ ናይ ሕዋር ይኹን ዋላ ናይ ንጋባ ይኹን ዋላ ናይ ካልእ ኣነ ከምኡ እየ ዝኣምን ከምኡ ኢኻ ክሰርሕ ዝደሊ ቀኒ የለይ ነቲ ዕድል ዝሃብካኒ ታንኪዩ ዕቑባይ ንሱ ሓቅኻ ንሕና ንባዕልና ኣብዮምና ምምፃእቶም ደገፍቲ ናይቲ ስርዓት ኢና ዝብሉ እምበር ቅሉዕ ሃገራዊ መድረኽ ክትዕ ኢልና ኢና እንቐምጦ ነቶም ተቃወምቲ ጥራሕ ኣይኮነን እቶም ንድግፎ ኢና ዝብሉን መፂኦም ሓሳቦም ብምቕራብ ክማጎትና ንደሊ ምክንያቱ ኤርትራውያን እዮም ብዛዕባ ጉዳይ ኤርትራ ኢና ንዛረብ ዘለና
ዕጫና ይጽባሕ ኤርትራን ዓኦም ዝምልከት እዩ ንዓና ዝምልከት ጥራሕ ኣይኮነን ስለዚ መፂኦም ክካትዑ ክከራኸሩ ኖቲ ዝሐሸ እዚ በዝን በዝን ምክንያት ክብሉ ንሕና ከዓ ኖ እቲ ዘለና ከነቐርብ ኢቲ ክፉት ተኣሽሙ መግበሪ ኢና እሞ ሓቂኻ ኢኻ ምስቲ ኤርትራዊ ወይ እኳ ክኢልካዮ ምስቲ ዝተፍንግ ኣቀራርብኦም ዶ እንታይ ዶ ስራሓቶም ዶ ቡን ክትሰቲ ወይ ክትዕልል ከመይ ኣለኹም ዝብፃሕቲ ኮይኑ ክትበፅሕ ግዴታኻ እዩ ሓደቲ መስርሕ መራኸቢ ኣትሊስት ምንምን መራኸቢ ይኸውን ኣሎ ማለት እዩ ኣብቲ ባሻይ ዝበለካ ግን ኣይ ቲንክ ብጌጋ ተረዲእኻዮ ዘለካ መስለኒ ስኻ እንታይ እዩ ብዛዕባ እቲ ናይ ውድባት ቃልሲ እንተ ደኣ እተን ውድባት ክሰርሓ ኣለወን ስለዚ ከዓ ክቀራረባ ክንፅዕር ኣለና ትብል ኮይንካ እሱ እንተኮይኑ መርገፅካ ፅቡቕ እዚ እቲ ዝብለካ ዘሎ ማለት እዩ رديكان اللخا زيايلو كان بجيجاي تردايا قبل كايلي تا مرقص كان دحر كوينو مبالو كاليجن أبانا نصوري هزباو قال سيخن بلنكلنا سلمتايكم إلنا تبقيسنا محجون تاريخ تزاريبنا إنا نحنا قدمي كندي عمت مخاني حجة عسران حموشتنا عمت كان محزنت مسيح ما بأمريكا زكايدو الأخيبة قال هزبي قد خمزين بروم ودباتهم معبايت راح سلزي نبرة مو حزبنا أبقداي بخميس ساتف كابزبلينا تبقيسنا شعور مو بوليتيكا ودباي كنا نايم حزن ودبات أتينا اللوا بوليتيكا وسلفتات ودباتين زعبا سلطان ذكالسا ساتنين يخيدا نحن حزبنا سلطان وخسرح أدخل له الدرجة نقحات كنبصحو ممهارن معتاقون بوليتيكالي مالتيو معتاقون بزبلنا خا ودا خسرح من العقلون يزخون يلا إنا تبقيسنا ثلاثكم إلناون بوليتيكا ودبا يكون نانكن كون ونايندل تهاجراو بوليتيكا سلازي ردانا يكون تخصح زلو سلازي ردانا يكون تهزمنا عتقو زلو خنا عتق بلن دهلي نتي زمتص سلطان معنطو الشط أبيلو لعلن تحتن كبلو زخيل زبغا حيلي مهنات سلازغوني أبزي تي كماناز مثلو انت رأى قريبو منا نقربو بزبيلنا خا حزبا عدك خمي دلدل نتقال سنا نقتصل زبلنا مالتي بزي تي تردعو خطريو زلكا بهلاي عقبازجي خنا عصواينا نايلومي دحريو ناي دردشا لنا نبلو نقصل مالي اوكي ثانك يو ممر سمعت له و كلير على حجم اوكي أنس بخالق مقدي انت نريو صبغيو مبالكو انتاي نسو اتي من كسقاسات ناتنا بوليتيكا من كسقاس ويودبات نبلو بدقي خوينا اينا نزارو بومبر انتاي تصقمو وشتو بزحين فلتانينا أوشتهم ذلو نجر زيو يلون قليعهم سلازيري ويون سلازي فتن كاي أوشتو تساقهم لك عيد فلتون خاطر حابو خلقات تايم زيهم يو زخون ذلو سيزي أنا انتهي كقمتي خل من البات عين بوقعنهم بوليتيكالي عندي حرزين بوقعوهنا حدش حساب زحازي أكالك متص قد الناتي مالتي
حدش حسابك سؤالك بحدا أخيبات أكيبك تبلو زي كونس بزوح تسرح لك ريسيرش تقبر لك مصنعات تقبر لك لومي كوم عينة عدل كل سب كركب يخيلي سلازي أنا انتايم بلكو مالت كلير كنقبر زلنا نقر كالو نحنا سيبلا ومكسواس هنا نكايد أبوليتيكاون نساتفين دلينينا እንዳበልና ቋንቋናን ዘረባናን ግን ኩሉ መንግስት ምቅያር እዩ ንዓይ እዚ ፖለቲካዊ ባህላዊ ያኒ ከምኡ ኢለ ዝርድኦ ድሌተይ ናይ ሓደ ሃገር ስርዓት ክቅየር ኣለዎ ዝብል እንተደኣ ኮይነ ፖለቲካሊ እዩ ሓጢኣትካ ኣይኮነን ነፍሲ ወከፍ ባእታ መሰል ኣለዎ ወይ መሰል ኣለዋ ኣብቲ ፖለቲካዊ ናይቲ ሃገር ክሳተፍ ስለዚ ኣነ እንታይ እምበልኩ እዚ ከምዚ ዓይነት ኣኼባታት ናይ ስራሕ ምክፍፋል ገይሩ እቶም ነዊሕ ግዜ ኮሚትድ ዝኾኑ ክንገብር ንኽእል ኢና ዝብሉ ሰባት ኣብ ኩሉ እቲ ፊልድ ናይቲ ሶሳይቲ ናትና ኣብ ሪሰርች እንተዝኣቱ እሞ ጥርኑፍ ዝኾነ ሓሳብ ሒዞ ክመፃሉ ዝኽእል ኣብ ናይ ኢኮኖሚ ዝምልከት እንታይ ዘሎ ናይ ኤርትራ እንታይ ክኸውን ይኽእል እንታይ እቶም መሳርሕታት ዘድልዩ ኮታ ብዛዕባ ቁጠባ ዝምልከቱ ሰባት መፅናዕቲ ምፅኦም ብዛዕባ ፖለቲካዊ ኩነታት እውን ከምኡ ማሕበራዊ ጉዳይ ታሪክ ጉዳይ ብመሰረቱ ኣቋቁማ ናይ ሕብረተሰብና ባዕሉ ከመይ ኢሉ ይቆይም ዘሎ እንታይ እዩ ዘሎ ኩነታቱ ብኸመይ ንርድኦ ብኸመይ ጌርና ኢና ኸ ፖለቲካ ከይድ እንደልዮ እዚ ኩሉ መፅናዕቲ ገይሩ ሰብ ትሑዝ ነገር ሒዙ መፅኡ ሽዑ እዩ እንታይ ደይብሉ እዮም ኣብዚ ዩቲዩብ ብኣሽሓት ዝቁፀሩ ዝከታተልዎም ዘለዉ ቆይቋ ኮይ ካልእ ቁም ነገር ዘለዎ ኣይኮነን ኣብ ከምኡ ነገር መሳጢ ዝኾነ ትምህርቲ ክትምህረሉ ትኽእል ፖለቲካሊ ሶሻሊ ኢኮኖሚካሊ ነቲ ሕብረተሰብ ሓደ መፅናዕቲ ዝገብር ኣካል ዝተጠርነፈ ንሰቡን ክዕግበሉ ዝኽእል ሒዙ ክመፅእ ምክንያቱ ከምቲ ዓንተወይ ትብሎ ነበርካ መምህር ስርዓት ምስ ተቐየረ ተኻልኣይ ገፁ ንፅባሒቱ እዩ ዝመፅእ እንታይ እቲ ሓደጋ ዘሎ ኣብዚ ሕጂ ዘሎ ኣዝዩ ዝዓነወ ስርዓት ጫፍ ምስ ሓድሽ ሓሳብ ዘለዎ ጫፍ እዮም ክላገቡ ማለት እዩ እዚ ጥዕና የምፅእን እዩ ብጣዕሚ ጥንቁቕ ዝኾነ ኣካይዳ ክህሉ ኣለዎ ዝተፀንዐ ነገር ክህልወካ ኣለዎ ማለት እዩ እዚ ኣብተን ፖለቲካዊ ውድባት ዝሰርሐን እዩ ከምኡ ክገብራ ኣለዋ እንታይ ሽሙ ግን ከምቲ ዓንተበይ ዝበልኮ እዩ ዘይብቕዓት ክህሉ ይኽእል እዩ ኣነ ንምንኣስ ዘይኮነ ዝኽትዕ ኣብ ኢትዮጵያ ዝኸይድ ዘባእሶም ንሕና ብባይቶ ኢና ንኸይድ ንሕና ብቤት ምኽሪ ኢና ንኸይድ ኢልካ ባእሲ ክሰምዖ ከለኹ ንዓይ ብጣዕሚ እዩ ዝገርመኒ ብጣዕሚ ገርመኒ ምክንያቱ ንዓታቶም ኣይኮንኩን እቲ ናትና ተሓላለዋ ተናትና ተረድኦ ከመይ ኢና ንርድኦም ንኹነታት ኢሉ ብዙሕ እንታይ ሽም ገብረኒ ስለዚ ወላ ዓንተወይ ሶሪ ረዳኢ መስለኒ ዝብሎ ነበረ እንተዳ በቲ ንሱ ዝበሎ ድሓና ይድግመኒ ክበሃል እንተዳ ኮይኑ ዝተፀንዐ ኦልተርናቲቭ ክህልወካ ኣሎ ዝተዳ ኣለዎ ማለት እዩ سؤال كحدا نقر أنت عشان تقبر عيد خلنا أنا تازفرحة المحجون اللي يالله إذا سرعات زي مسكدة نسو محشنا زبل كونتات كيف تر كم زحج درو يبلو لو كويجي ويانا دن تايجير يبلو أنا خمن شو مسمعي زرا غادي كب من أيالو يزبهالتي أبدا حاله فوان بدأت أيالو وخبافو أنا خلاص زارب سمعي زرا غادي كاب زحج زلنا ياخذنا تاسين تايجير وياني زبالو اللي قجل يحسنا ليرو شعيهم زبلو ها يحسنا ليرو شعيهم زبلو بحق الحمد لله هو حجكم نحنا ون كم عينت نقر كابزي راح تهاجر
ሕማቕ እዚ ዘሎ ኩነታት ሃገርና ወፂስ ንሱ መሓሸና ከይንብል ንሕና ሎሚ በቃ ከም ውህብ ወሲድናተን ፖለቲካዊ ውድባት ከምዚ ክገብር ኣለና ናተን ስራሕ እዩ ስለዚ ስቕ ንበል ዘይኮነሲ ቅዱሳት ሰባት ወይ ኮሚትድ ዝኾኑ ስቕኢልና ሕልፍ ክንብል ጥራሕ ንብሎ ዘይኮነስ ኮሚትድ ዝኾኑ ኣብ ሓደ ደስ ዝብሎም ፊልድ መጽናዕቲ ገይሮም ክቕርቡ ክዳለው እንታይ እቲ ዝመጽእ ዳሕረዋይ ግዜ እውን ከም ብትምህርቲ እውን ንህዝቢ ክተምህር ተደኣ ኾንካ ብኸምኡ ምልክዕ ክተምህረሉ ትኽእል እንተ ዝግበርሲ ደሓን ምኾነ ሕጂ ግን እንታይ ይኸውን ኣሎ እዚ ንኸዶ ዘለና ኣብ ኩሉ ትኽትዕ ጽቡቕ እዩ ተርኽክብ ሕማቕ ኣይኮነን ሓሳባታት ትለዋወጥ ገለመለ ብዙሕ ነገር ትሪገር ገብረልካ ኽእል እዩ ግን ከም ባህሊ ወሲድናዮ ሎሚ ካብዚ ኣላ እሞ ባዕኻ ክንሰምዕ እንታይ ኮንኩብሉ እዮም ትብል ገሌና ክንፈልጥ ንብል ገሌና ከዓ እንታይ ክጋገዩ እዮም ገሌና ከዓ ንህሉ ንኸውኑ ምስቲ ስርዓት ንተሓባበር እኮ ከምዚ ይብሉ ኣለዉ ዝብል እውን ክመጽእ ይኽእል እዩ ግን who cares ኩሉ ብቆልዕ ስለ ንኸዶ ዘለና ፀገም ኣይኮነን ግን ኣነ ሕጂ ዝብሎ ዘለኹ ከምዚ ዓይነት ቅዱሳት ሰባት ብቕዓት ክእለት ተመክሮ ዘለዎም ነዚ ከምዚ ተዳልዮም ክኾኑ ጽባሕ ንግሆ እቲ ዝኽሰስ ኩልና ኢና ክንክሰስ እሞ መጽናዕቲ ጌርና እንተቐረብና ዝሓሸ እዩ ወላ ንህዝብና እውን ክንምህር ከምዚ ከሎ እዩ ኣብ ዓለም ከምዚ እዩ ዝተርፈኩም ዘሎ ስርዓት እዚ ግን ከምዚ ገይሩ ንህዝብና የሳቕሎ ኢልካ ብዝተጸንዐ መልክዕ ስታቲስቲክስ ሒዝካ እንታይ ዝገብር ዘሎ ከመይ ዝኸውን ዘሎ ብዛዕባ ናይ ትምህርቲ ዝኸይድ ዘሎ ኳሊቲ ናይ ትምህርቲ ዝኸይድ ዘሎ ሕጂ ድሮቶም ኢትዮጵያውያን ከመን ኮምፕሌን ይገብሩ ኣለዉ ብዛዕባ ናይ ትምህርቲ ዝኸይድ ዘሎ ባጀት እውን የብሉን ንዑ ዝኸውን ዝብሉ እውን ኣለዉ ማለት እዩ እዚ ንሕና ብከምኡ መታን ክንከዶ ንኽእል እቲ ስርዓት ድሓር ብኸመይ ኢና ክንቀይሮ ንደሊ ብህዝባዊ ምልዓዓል ህዝባዊ ምልዓዓል ውልዕ ኢሉ ጥፍእ ዝብል ዘይኮነስ ብቐጻሊ ክሳብ ዝደልዮ ነገር ዘዕውት ክኸይድ ምኽኣል ዝተወደበ ኮር ሓይሊ ክህሉ ከም ዘለዎ እዚ ኮር ሓይሊ ከዓ ብሓደ ንሕብረተሰብ ኤርትራ ክሰርሕ ዝኽእል ምፍጣር ወላ ነተን ፖለቲካ ውድባታት ድዩ ምንቅስቓሳት ከማእዝነን ይኽእል እዩ ከምዚ ዓይነት ነገር እቶም ምሁራትና ደፊሮም ገለ ከይገብሩ ኣነ ብሸነኸይ ብዙሕ ካምፔይን ኣብ ልዕሎም ተኻይድ እዩ ናይ ምሁር ተበላፂ ተባሂሉ እዩ ምሁራት እዮም ኣጥፊዮምና ብፅሖምና ዝብል ተባሂሉ እዩ ጥቕሚ ከም ዘይብሉ እውን ወላ ዘና ኤርትራ ነቲ ዩኒቨርሲቲ ናይ ኤርትራ ዓፂኻስ ብኮሌጅ ኢልካ ሚሊታሪ ትሬኒንግ ምሃብ ማለት ብወታደራዊ ታሽ ምኻድ ንርእሱ ነቲ ትምህርቲ ንድሕሪት መምላስ ኳሊቲ ናቱ ምጉዳል እዩ ዘርኢ ዘሎ ማለት እዩ ስለዚ ኣብዚ ተመርኪስና ዝተጸንዐ ነገር ሒዝና ንህዝብና እንተገበርና ኣብቲ ለውጢ ንብሎ ከዓ ሽዑ ቀሲልካ ሞዝያ ክንገብር ንኽእል ዝብል ወላቶም መሓዙት ኩሉ ግዜ ጥቀስ ዘረባ እዚ መሓዙት ክንገብሮም ኣለና ዝብል ክትረኽቦም እንድሕር ደኣ ኮንካ ሓደ ሰብ ንበይኑ ጠልጠል እንዳበለ ክኾኑ ኣይክእሉን እዮም እንታይ ደኣ ናትካ ሓይሊ ናትካ ዓቕሚ ንስኻ ትሰዶ መልእኽቲ ክሳብ ክንደይ ኮንቪንሲንግ ክሳብ ክንደይ ካባኻ ረብሓ ክረኽቡ ዝኽእሉ ከዓ ስለ ዝኾኑ እዚታት ኣብ ግምት ክኣቱ ስለ ዘለዎ እቲ ዘሎ ሓይልና ጥርንፍ ኣቢልናስ ብመጽናዕታዊ ስራሕ ብስኑት ስራሕ ንኸይድ ጽቡቕ ነይሩ ባህላየ እሞ ይቐኒየለይ ወዲ ኣለኹ መምህር ታንኪዩ ዕቕቤት ቅድሚ ምዝዛመይ ኣትሊስት ቅሩብ ኣብቲ ዕቑባይ ዝበሎ ብሓፈሽኡ ከዓ ተኣሽሙ ክገብር እወቲ ምንቅስቓሳት ብፍላይ ከዓ ናትና ክዛረብ ህዝባዊ ቃልሲ እዩ ክንብል እንከለና ከምኡ ዘብልዎ ምኽንያታት ኣለዎ ኩሉ ግዜ ክንጠቕሶ ፀኒሕና ክሳብ ሕጂ እውን ክጠቕሶ ፀኒሐ ማለት እዩ ምክንያት
ስለዚህ هو ፖለቲካዊ ንህዝብና ሃገራዊ ፖለቲካ ክምህር ንሓቶ ሓፍ ከብል ብኡ መጠን እቲ ደቂሱ ሒዞ ዘሎ እንታይ እዩ ከለሊ ክኽእል ምምሃር ዓብ ዕማን ነዚ ኣልልዩ ተማሂሩን ሓቶ ሓፍ እናበለ ጉድለታቱ ብክእርመሉ ዝኽእል መገዲ ክለዓዓል ምግባር ፖለቲካዊ ውድባት ወይ ከዓ ፖለቲካዊ ሰልፍታት ሃገራዊ ፕሮግራም ኣለዎ ነብሰ ወከፍ ውድብ ነናታ ሃገራዊ ፕሮግራም ኣለዋ 30 እንተልየን 30 ሃገራዊ ፕሮግራማት ኣሎ ማለት እዩ ዋላ እኳ ፀሚቕካ ብዝዋ ሓደ ክተቃልል ዝኽእል እንተኾነ ሲግኒፊካንት ዲፍረንስስ ኣለዎ ክትብሎ ኣይትኽእልን ኢኻ ግን ይህልዎ ስለዚ ሃገራዊ ፕሮግራማት ኣለዎን ንሕና ንምሳሌ እንተልና ሃገራዊ ፕሮግራም የብልና ዳትዋይ ነተን ውድባት በትሒዘንኦ ዘለዎ ሃገራዊ ፕሮግራምስ ሃገርን ህዝብን ከመሓድራ ክወዳደራ እንደግፈን ናትና ደገፍ ኣብ ዝድለየሉ ሓደ ሓበራዊ ግንባር ተሃኒፁ ደገፍ ኣብ ዝሓተሉ ብዝከኣል መገዲ ብሚድያ ድዩ ብፋይናንሻል ድዩ ዓቕምና ማለት እዩ ምእንቲ ናይ ብዙሓት ደገፍ ዓብይ መደባት ስራሕ ክሰርሕ ስለ ዝኽእል ንድግፍ ማለት እዩ ኣብ ክንደን ግን ክንጣበቕ ኣይንኽእልን ምክንያቱ ምሰኒአን ኮንካ ኢኻ አንጻርመን ክትጣበቕን ክትቃለስን ንሕና ንፁር እንታሽሙለና ንሱ ኸ እንታይ እዩ ኩለንተን ኣብ ናፅነትን ልኡላውነትን ሃገር ኤርትራ ዝኣምና ካልኣይ ነጥቢ ከዓ ንህዝብና ጨፍሊቑ ንሃገርና ብሓደጋ ዘውድቕ ዘሎ ምልኪ ኣብ ምልጋስ ዝኣምኑ ሓደ ሃገራዊ ፖለቲካዊ ግንባር ክሰርሓ ፍልልያተን ከልግሳ ይኮናን ኢልና ፍልል ግንባር ክሰርሓ ድሒሩት ዘለዎን ፕሮግራም ድዩ ተወሳኺ ዘየቃልዖኦ ኣይዲዮሎጂካል ፕሪንስፕልስ እውን ኣሎ ስለዚ ስነ ሓሳባዊ ፍልልያት እውን ኣለወን ኣብ መንጎተን ውድባት ማለት እዩ ንህዝቢ ግን ኣይገልፃሉ እንታይ ስነ ሓሳብ ይኽተላ ስለዚ ንሕና ኣካል ወይ ኣባል ናይተን ዝተፈላለያ ውድባት ወይ ካብኣተን ሓንቲ ክንከውን ኣይንኽእልን ህዝባዊ ቃልስና ነካይ እቲ ዘዘሓዘኦ ጉዳይ ግን ሃገር ምስ ተታሕዘት ናብ ህዝቢ ዘቕርብኦ መወዳደሪ ምኽንያት ዝኾነ ስለዚ ንሕና ዝተፈላለየ ኣገባብ ቃልሲ እዩ ዘለና እቲ ፖለቲካዊ ውድብ ከም ፖለቲካዊ ውድብ ሕማማ ሰሪዓ ሃገራዊ ኣይዲዮሎጂ ናታ ስነ ሓሳብ ናታ ሒዛ ሃገራዊ ፕሮግራም ሰሪዓ ሃገር ከተመሓድር ትዳሎን ንሕና ነቲ ከመሓድር ዝመፅእ ዘሎ ምርጫ ናታ ምዃኑ ካብተን ኩለን ዝውስን ህዝብና ስለ ዝኾነ ትኸመፆ ዝኽእል እንታይ እዩ ኣብ ምድላው ኢና ንሰርሕ ማለት እዩ ግን ኣብቲ መስርሕ እዚ ምእንቲ ክዕወት ናይ ሓቢርካ ፀላኢኻ ምልጋስ ሕቶ ስለ ዝኾነ ከምቲ ዝበልኮ ቀዲመ ብዝከኣልና መገዲ ነቲ ዝስራሕ ግንባር ክንሕግዞ ከም ዘለና ኸ ንኣምን ኣብ ዝሓለፈ እዋናት እውን ፀዊዕና ኢና ብዝተፈላለየ መገዲ ካብ ሽግራተን እንታይ እዩ ካልኣይ መፍትሒኡ እንታይ እዩ ኣቕሪብና
ብዙሕ ነገራት ተገይሩ ዝተረኽበ ነገር የለን እወ ናይ ኦፕሬሽንስ ጉዳይ ክርአ እንከለካ ሓደ ግዜ ይለዓል ኣሎ ምስጢራዊ ዶታል እወ ምስጢራዊ እንተ ደኣ እታ ውድብ እቲኣ ናይ አይዲዮሎጂ ጉዳይ ኣይኮነን ናይ ሃገራዊ ፕሮግራም ጉዳይ ኣይኮነን እንተ ደኣ እትሰርሖ ስርሒታት ኣልይዋ ስርዒታዊ ይኹን ወታደራዊ ስርሒታት ኣልይዋ ገሊፃ ከተውፅኦ ኣይኮነትን ስለዝኾነ covert operations easy whether it is the military or ትዝግበር ምስንዳት or underground political organization هاتونا أبالات أقاليس أختبا يتدرب وتدروا سرحتها خفش لا يتدرب بوز حلفنا هنا خميجر كا سرح اللو كمن كيو حباء زلو يترفدو نخيل زبي بقلع ني حاوكا حفتخا بعلت بيتكا بسط زبل حبريتا أبزي بالله هواتي خاتك كانت فزغونا إذا زي ردأنا أيقونن and when it comes to my operations would die of course مستير حزو أو كبير دلم على تيو إتي انتاي قدوسات ملقاس إساوي ملكي عصنيعهم مقالس زሰርዑ ኤርትራውያን ዝበልካዮ እዚ ክድገፍ ዘለዎ እዩ ካበይ እዮም ዝመፁ ብዘይገድስ ከምኦም ዝኣመሰሉ ተበጊሶም ኣትሊስት እዚ መንፀፍ ዝሰሪሕና ኣለና እዚ መንፀፍ እዚ ሰሪሕና ኣለና ኢሎም ክብገሱ እሞ እቲ ህዝቢ ክዓስሎ ክስዕቦ ምግባር ቅቡል እዩ ባህላይ ኣነ ታንኪ ዕቑቢት አልአሚን ኢልካ ሓፍ ኣቢልካ እሞ ብልአሚን ክንዓፅዋ ኢና ፈድል አልአሚን أنا سلام قبل اوكي سمعكم التنحة سلام من بعدي قبل ترى كل تقولوا شرعكم أبوتي ياخذ لكم صبغ الأمين حبيبي أوكي ثانك يو مو خمزي عقباي زبلو عن تبوي ويدا تار استقل جزء انتهي نقبر تبل كويناتنا عيرا أخوان كاس أنيحة حجي مسنجرني جنس إلى رئيها and ذات بالسلام مرزر وزحلف قدام السخام مستفلخنا عبي خطع تحايدو نيرو في اللاي أب مونغو باشاين عثمانا تقطع بخمين هزبنا وكيلنا أنصار سرعة إساس نتعلس زبيريو نيرو دعوع خطع أنا أب قطعت له زي كلمس بس حكو نزمت سمون نقصل له إليه عسكيو أمو ذكال انتخوينو نذا زعبا نزمت سمون كنكسلاي لابوكايات بل and I already apologized عقبايا قديمة زي مرأي جن كل جيزي أبز حلفة وانا العناية كالأي ترستنا نايز حلفة قدام نساء نيرا انت مالتنا وكلنا خنبل نكلنا وكلنا بخمي يخسرح كمن يسرح إلنا نرأيون كاتعلو ظهر the power of attorney انتاي مالتيو عمامون تايو بدرجة هاجر كنزارب نكلنا خا انتاي مالتيو إلنا الإلنا نيرنا إنا بقدامي حجي نالبات بعقاب مقدي زي تود أنت زي كوينوسي لو مخايلنا لنا ناوي أعطينا انتاي قبر ناب زبل
እቲ ኩሉ ግዜ መዛዘም ዝኸውን ንሳ ኣብቲ መጨረሻ ብኸመይ ዕገት ኢለ ዘቕረብኮ ብዝተፈላለየ መገዲ መልሲ ተዋሂቦ እዩ ምሳሌ ምእላይ ኢሉና ረዳእስኪ ኦኬ ሓደ ኦፕሽን ንዕኡ ከዓ ኣሊኻ ዝድሕሪኡ ዝስዕብ እንታይ እዩ ርግፀኛታት ዲና ሓደ ኣብ ዲክተተርሽፕ ተዓፊኑ ዝነበረ ህዝቢ ጥርሕንቲ ልዕሊ እቲ ምልክ ዝነበሮ ጥርሕንቲ ኣብ ልዕሊ ውልቀ ሰባት ዘለዎ ብረት ዝዓጠቐ ህዝቢ ኣብ ሕድሕዱ ከይኮታተር ብምንታይ ክትቆፃፀሮ ትኽእል ናይዚ መሰጋገሪ ፀጥታ ከይሰራሕካ ከመይ ጌርካ ክትቆፃፀሮ ትኽእል ካሊኡን ከስዕብ ዝኽእል እዩ ስለዝኾነ እዚ ገምጊምካ ክስራሕ ከይከኣልካ እቲ ንዕኡ ክሰርሑ ይግባእ እንብሎም ዘለና ፖለቲካዊ ውድባት የለዎን ኣብኡ የለዎን ስለዝኾነ ክሕሰበሉ ዘለዎ እዩ ኣዝ ኣን ኦፕሽን ድሕሪ ወሲድካስ ድሕሪኡ ኸ ኢልካ ትሓስብ ዘለካ ኢልና መሊስና ብዝኾነ ክሳብ ሕጂ ዘፅናሕኩምና ክቡራት ተሳተፍቲ የቐኒልና ኩሉ ግዜ እቲ መልእኽቲ ኣብ ስደት ኣብ ዲያስፖራ ይሃሉ ኣብ ሃገር በብዝዓቕሙ ይበፅሕ ኣሎ ኩሉ ግዜ ህዝብና ምእንትኡ ፃዕርና ነካይድ ከም ዘለና ይፈልጥ እዩ ነዚ ፈሊጡ ከዓ ጉዳዩ ክሰርሕ ክተባባዕ እዩ ኣብ መጨረሽኡ እቲ ጉዳይ ኣብ ልዕሊ ህዝቢ እዩ ክወድቕ ክዕወተሉ ከዓ ኢና ተስፋ ንገብር ኩሉ ግዜ ኣብ ህዝብና ተስፋ ኣይንቆርፅን ኢና እቲ ምልክና በለ ኣብ ዝኸደሉ ደረጃ ክበፅሕ እዩ ህዝብና ከዓ እናጎበዘ ብዝኸደሉ ደረጃ ክበፅሕ እዩ እቲ ጉዳይ ነዚ መንእሰይ እዚ ተሓቅታት ክንምህሮ ተሓቅታት ከነፍልጦ ምክንያት መሰደዲ እዩ እታ ሃገር ስለ ዘላቶ ዘይኮነ ድኻ መሪሕነት ዘለዎ ኮነ ኢሉ ከዓ ካብ ሓንጎል ምስኣን ዘይኮነ ንሓንጎል ዘለዎም እናጨፍጨፈ ውልቀ ምልኪ ስለ ዘስፈረ ምዃኑ እናተረድኡ ብዝኸድሉ ዕዮኦም ክዓዩ እዮም ምክንያቱ እቲ ሃገር ናቶም እያ ትመፃኢ ናቶም እዚ ስራሕና እዚ ክቕፅል ምግባርኩም ደጊመ የቐኒየልና እብል ክብርን ሞገስን ንስዋዕትና